ዘይገበርዎ የለን። ስለምንታይ ዝንብል ሕቶ መን ክምልሰልካ ይኽእል ኣብዚ? ኣብ ሃገርሲ ማይ የለን ይብለካ። ኦኬ፣ ማይ የለን፣ ስለምንታይ ባንዴራ ተንድድ? ኣብ ሃገር ከም ጸገም ኣሎ። ኦኬ፣ ስለምንታይ ስዋ ትጸርፍ? እዚ እኳ ኣይትመስል ዘለና ንሕና። መን ክምልስ ይኽእል ኣብዚ? ኦኬ፣ ክምልስ ንሱ ብድሕሪ ናይ ሲሞን ድሕሪ እዚኣ ክንደይ ኣለኩም? ሳይሞን ሓወይ፣ ማለት ጀንትልመን ኮይንካ ዕድል ናጽነት ንሃባ ምበልኩ፣ ሌዲስ ፈርስት። ግን ኣባይ ትምህርቲ ግን ምስ 56፣ 56 እያ፣ 56 እያ። በዓል ሳይሞን። ደሓን ንእሽተይ ክዛረብ። ኣነ ብዙሕ ኣይዛረብን እየ። ሰላም ሰላም ኩሎም፣ ከመይ ኣምሲኹም? ሰላም ኢና፣ እግዚኣብሔር ይመስገን። ብወገንኪ ከመይ ኢልኪ? ኣብርሃም ዓብለለ ከመይ ኣምሲኻ? ዮናስ፣ ኩልኹም ኣብዚ ዘለኹም። ንእሽተይ ክሰማዕኩም ጸኒሐ እንድየ ኣብዚ ክትብልዎ ጸናሕኩም። ሕጂ ኣብቲ ናይ ዓብለለ ሓውና ክብሎ ጸንሐ ሰማዕክዎ። ንሕናስ ብሓፈሽኡ ስርዓት ኢና ከነፍርስ ደሊና። ቶታሊ ስርዓት ኢና ከነፍርስ ደሊና ዘለና፣ ክንቅይር ኢና ደሊና ዘለና ብላ ኣሎ። ሓደ ስርዓት ሓራይ ኣብኡ ጸገም የብልና። ሓደ ስርዓት ከተውርድ እንድሕር ደሊኻ፣ ክትቅይር እንድሕር ደሊኻ፣ ቶታሊ ናይቲ ሃገር፣ ናይቲ ኤርትራ ታሪኽ ክቕየር ኣለዎ ማለት ድዩ? ስርዓት ዲኻ ትቕይር ደሊኻ? ሓደ ሰብ እኮ ንሓንቲ ኤርትራ፣ ነታ ኤርትራ ከም ኤርትራ ክቕበል ኣለዎ። ከነታ ሃገር ከም ሃገር ክቕበል ኣለዎ። ከነታ ሃገር ሃገረይ ኢሉ ምቅበላ፣ ሽዑ ነቲ ፕረዘንት ናይቲ ሃገር፣ ነቲ መራሒ ስርዓት እንድሕር ደኣ ከፍርስ ደልዩ፣ ነቲ ስርዓት እቲ ኣነ ስርዓት እዚ እቃወሞ ኣለኹ፣ ኣየድልየንን እዩ ዝብል እንድሕር ደልዩ፣ ነታ ሃገር ከም ሃገር ክኣምነላ ኣለዎ። ነቶም ዝነበሩ ታሪኻት ዝገበሩ ኣብ ዓዱ ድማ ክኣምነሎም ኣለዎ። እስኻትኩም ግን ኣብ ሰዓት እዚ ዘለኹም ተቃወምቲ ነታ ሃገር ከም ሃገር ቀዳማይ ነገር ኣይትኣምኑላን ኢኹም። ባንዴራ፣ እዛ ባንዴራ ናይ ታሽሙ ዝሓዘ ሰብ እንድሕር ሪኢኹም፣ ቀዳማይ ነገር ንዓ ዝሓዘ እንድሕር ሪኢኹም ህግደፍ ኢኹም ኢልኩም ትጽልኦ። ከምዚ ተጋሩ ኢኹም ድብሉና። ነቲ ተጋሩ ሽማት ባዕልኻትኩም ደውጽእኹምሉ፣ ንሕና ተጋሩ ኢኹም ኢልኩም ኢኹም። ንሕና ኤርትራውያን እናተባሃልናዮ፣ ንሕና ኤርትራውያን ብትኽክል ኤርትራውያን ኢና። እስኻትኩም ግን ንሕና ተጋሩ ኢና ኢልኩም ብኣፍኩም ደውጽእኹምልና፣ ተጋሩ ኢና ኢኹም እንድሕር ተባሂልኩም ከኣ ተጋሩ ትብሉና ትብሉ። ነቶም ኤርትራውያን ከኣ ኤርትራውያን ባዕላቶም ኤርትራውያን ባዕልና ኤርትራውያን እንኮልና ከኣ ባንዴራና ሒዝና እንድሕር ሪኢኹም፣ ታሪኻትና ክንዛረብ እንድሕር ሪኢኹም፣ ተጋዳላይ ዋላ ተጋዳላይ ተሰዊኡ ናጽነት ዘምጸ ጅግንነት ደምጸ ተጋዳላይ ዋላ እኳ ኢኹም ሞትክናና ሞይቱ ኢልኩም ትላገጹሉ። ከምዚ እንዳገበርኩም ሲ ስርዓት ኢና ክነፍርስ ደሊና ትብሉ ኣለኹም ከኣኒ። ስርዓት ተፍርስ እንድሕር ደሊኹም ኮኒ፣ ሓደ ሰብ እኮ ስርዓት ከፍርስ እንድሕር ደልዩ ኮኒ፣ ስርዓት ክቕይር እንድሕር ኮይኑ ኮኒ፣ ለውጢ ከምጽእ እንድሕር ደልዩ፣ ነታ ሃገር ከም ዘለዋ ክቕበላ ኣለዎ። ቀዳማይ ነገር ኤርትራ ምዃና፣ ናጽነት ከም ዘለዋ፣ እታ ዝደለኻያ ናጽነት ተደይረኸብካያ ሲ፣ ኣብታ ሰዓት እቲኣ ናጽነት ኣይመጸትን ማለት ድዩ? ናጽነት እንድሕር ኣይመጸን ኢልኩም ትኣምኑ ኮንኩም ስኒ፣ ብሕጂ ናጽነት ተምጽኦ ናጽነት ሲ እንታይ ናጽነት ኢና ክንርኢ? እዚ ተርእዩና ዘለኹም ናጽነት ድዩ? ካልኣይ ከኣ ሓራይ፣ ብስዋእ ደይትኣምኑ እንተኾንኩም፣ ብናጽነት ደይትኣምኑ እንተኾንኩም፣ በዛ ባንዴራ እዚኣ ደይትኣምኑ እንድሕር ኮንኩም ሲ፣ እዞም ጀጋኑ ኣቦታትና ተሰዊኦም ናጽነት ኣምጺኦም ደሃቡኹም፣ ንሶም ዋጋ ከፊሎም ስርሖም ፈጺሞም ከይዶም እዮም። እቲ ንዓኻትኩም ዘረከቡኹም ናጽነት ከኣ እሞ ንሳቶም ዋጋ ከፊሎም ሂቦምኹም እዮም። ዝተረፈ ስራሕ ናትኩም ነይሩ። እቲ ዝተረፈ ስራሕ ደርቢኹሞ መጺኹም፣ ብረት ኮ ተዋሂብኩም ነይርኩም ኢኹም። ብረትኩም ደርቢኹም ዝመጸኹም ሲ ኣብ ደገ ምስ ወጽኹም ከኣ ነቲ ንሳቶም ዝገበርዎ ጅግንነት ማለት እዩ ተላግጹሎም ኣለኹም። ኖ፣ ኖ፣ ኣይተላግጽ። እቲ ዝገበርዎ ጀግንነት ንሳቶም ተላግጹሎም። ክንዲዚኣ ናቶም ጽፍሪ ናይ ኢዶም ታሽሙ ደይሰራሕኩም ኣብ ኤርትራ ሲ ጅግንነት ደይሰራሕኩም ኣብ ደገ ወጺኹም ግን ተቃልልዎም፣ ተቋሽሽዎም። ሓደ ለውጢ ዝደሊ ሰብ ነታ ዓዱ ከም ዓዲ ክቕበላ ኣለዎ ቅድም። ነታ ኤርትራ ከም ኤርትራ ክቕበላ ኣለዎ። ሽዑ ከም ኤርትራ ምስ ተቐበላ ድላዩ ክዛረብ መሰል ኣለዎ። ክሰምዓካ ከማን ሓቂ እዩ፣ እዚ ሰብ እዚ ሲ ሓቂ እዩ ትብል። ሓደ ሰብ ግን ከም ኤርትራ፣ ንሓንቲ ኤርትራ ሲ ከም ኤርትራ፣ ሓደ ኤርትራዊ ብዛዕባ ኤርትራ ወላ ሓንቲ ነገር ታሪኽ ጽቡቕ ነገር ደይነግረኒ እንድሕር ኮይኑ ሲ፣ እቲ ናትካ ለውጥስ ኣነ እንታይ ዓይነት ለውጢ ኢለ ይኽተሎ ኢልካ ትሓስብ? ኣነ ዝኣመንክዎ እመን፣ እንተ ደይ ኣሚንኪ ብምእምኒ ገይረ ክፈግኣኪ እየ ትብል እንድሕር ኮንካ፣ ከመይ ገይሩ እዩ ምሳኻ ሰብ ክሰማማዕ ኢልካ ትሓስብ? ናትና ናይ ሰዓርን ተሰዓርን እዩ። እዚ ክኸውን እንድሕር ኮይኑ ከዓኒ፣ ካብቲ ዝገርመካ፣ መሊሱ እቲ ሰብ ህልኽ እዩ ዝሕዞ እምበሪ፣ ሰዓርን ተሰዓርን ካብኡ ንላዕሊ እዩ ክኸውን። ዋላ እቲ ናትኩም፣ እቲ ከምቲ ንስኹም ትኣምንሉ፣ እቲ ካልእ ሰብ እውን ከምቲ ንስኻትኩም ትሓስቦ ከም ድሓስብ ክትፈልጡ ኣለኩም። ካልኣይ ከዓኒ ሰብ ኣብ ሚድያ ዝወፅእ ኩሉ ግዜ ኣፉ ተዛረበ ጥራሕ እንታይ ኣሎ መሲልኩም? እቲ ዓው ኢሉ ድዛረብ ድፈለጠ እዩ ድመስሎ። ብዙሓት ሰባት ኣለዉ። ፖለቲካውያን ዝፈልጡ ንፉዓት ጀጋኑ ኣሕዋትና ኣለዉ። ደይወፁ ደይዛርቡ ሰባት ኣለዉ። ኣብዚ ሜድያ ግን ዓውዓው ዝበለ ሰብ ኩሉ ግዜ እንታይ እዩ ዝመስሎ? ደስምዐ፣ ዝተዛረበ፣ ደረድአ እዩ ዝመስሎ። እሱ ይኮነን፣ ባዱነት እዩ። እዚ ኣብ ሜድያ ወፂኡ ዝዛረብ ኩሉ ግዜ ሰብ፣ ገለገለ ሰባት ንፉዓት ኣለዉ ህድእ ኢሎም ዝዛረቡ። ግን እቶም ንፉዓት ኣስተብሂሎም ዝዛረቡ ሰባት ከዓኒ፣ እቶም ቃላቶም ቁጡብ ኣቢሎም ዝዛረቡ ከዓኒ ደይፈልጡ፣ ትም ተበሉ፣ ታሪክ ደይፈልጡ፣ ካልእ ደይፈልጡ ነገራት ኣይኮኑን። ስለዚ ኣብታ ናይ መወዳእታ መዕፀዊ ክገብረላ፣ ሓደ ሰብ ለውጢ ከምፅእ ናብ ሃገሩ እንድሕር ኮይኑ፣ እንድሕር ደኣ ለውጢ ናይ ስርዓት ደሊኻ ኣለኻ፣ እታ ሃገር ከም ኤርትራዊ ክትቅበል ኣለካ። ኣነ ኤርትራዊ ኢልካ እመን መጀመርታ። እስኻ ኤርትራዊ ኹን፣ ክብርታት ናይ ሃገርካ ከም ዘለዋ ንማንም ሰብ፣ ንዓኻ ጥራሕ ኣይኮንኩን፣ ንማንም ሰብ ኣነ ኤርትራዊ ኢሉ ይእመን እሞኒ ክብርታት ከም ሃገሩ ከም ዘላታ ይቀበላ እሞ ብድሕሪኡ ግን ዝኾነ እቲ ለውጢ ዝደልዮ ይስማዕ። ንክሰምዕ ከማንሲ እዝንኻ ትኸፍተሉ። ተደይ ኮይኑ ግን ኣነ 100 ካብ 100 ኣይሰማማዓሉን እየ። ምስዚ ማንም ሰብ ኣብዚ ሚድያ ወፂኡ ስርዓት ለውጢ ደሊና፣ ኣብ ዓድና ሽግር ኣሎ፣ ገለ ሽግር ኣሎ፣ ገለ ሽግር ኣሎ፣ ቅድም ኤርትራውነቱ የርእየካ እሞ ኤርትራውነቱ ሰብ ምስ ኣመነ ብድሕሪኡ ኢኻ ክሰምዖ ዘለካ እቲ ካልእ ቃላት። Thank you። ክብረት ይሃበልና ናፅነት ሓፍተይ። ኣብርሃም ክንሓታ ሓንቲ ሕቶ ጥራሕ። ኦኬ፣ ናስ፣ ሕተት። ንምሰኒ። ክትሓተኒ ዘይኮንካ ሓሳብካ ኢኻ ክትዛረብ ዘለካ። ኣነ ሓሳበይ ዝገልፅ ዘለኹ። ሕቶ ጥራሕ እየ ክሓተካ፣ ሓፃር ሕቶ እያ። ምክንያቱ ሲ ኖ፣ ኖ፣ ክትሓተኒ ኣየፍቅደልካን እዩ። ምክንያቱ ንዓ ክነግረካ፣ ምሳኻ ምስ ሰዓርን ተሰዓርን እንዲኻ ኢልካኒ ዘለኻ፣ ክትሓተኒ ኣየፍቅደልካን እየ። እሞ ሓንቲ ደቂቕ ኢልኩ እኮ 30 ደቂቕ ጌርኪ። ኦኬ፣ ሓሳብካ ዮናስ ሓወይ ደሓን። ናባኻ እንድያ ደጋፊት እያ፣ ደጋፊት እያ፣ ኣብርሃም፣ ደጋፊት እያ። እወ፣ ሕጂ እቲ ሪጋ ናባኻ እንድዩ ዮናስ ሓወይ። ሕጂ ንስኻ ሓሳብካ ናፍሰስካ፣ እቲ ሕቶኻ እወ፣ ኣነ ግን እሱ ክሓተኒ ኣየፍቅደሉን እየ። ናብ ሲሞን እያ፣ ናብ ሲሞን ኣብርሃም። ብሓንሳብ ምጻእ። ኖ፣ ኖ፣ ሓደ ሃገራዊ፣ ሓደ ተቃዋማይ ኩሉ ሻዕ ገብር፣ ፊሊ ሓወይ። ንሱ ሒሊፍዋ፣ ንዓ ዕድል ሂብዋ፣ ንፉዕ ስለ ዝኾነ፣ ጀንትልሜን። እዚኣ ዘረባ ቀይራ። ብድሕሪ ዮናስ ናብ ሳይሞን እያ። ኦኬ፣ ዮናስ፣ go ahead። ናብ ሲሞን እያ፣ ናብ ሲሞን እያ። ሲሞን እያ፣ ሲሞን። ኩሎም እኳ ተቃወምቲ ነደይ ተጋግየ። ሰለስቲኦም ተቃወምቲ እዮም። ሲሞን ተቃዋማይ። ንቃለስ ኢና ዘለና። ኦኬ፣ ይቅሬታ፣ ሳይሞን ተቃዋማይ። ኦኬ። ሳይሞን። ማይክ ክሰቲ ከሎ ኦኬ፣ ኣብሪሽ፣ እንታይ መስለካ? እታ ዝብላ ዘሎ ሲ፣ ንሕና ተቃለስቲ እምበር ተቃወምቲ ኣይኮናን። ንቃለስ ኢና ዘለና። ኦኬ፣ ሳይሞን፣ ኣባኻ ይቅሬታ፣ ሶሪ። ሳይሞን፣ በቃ። እስካብ 7። 5 ደለካ። ጸኒሑ፣ ሓደ ሓውና ወፂኡ ከማን ፈልጦ እየ ሲሞን ኣይገጠመካን ጸኒሑ፣ ኣብርሃም፣ ሶሪ ዝዓርኪ። ሚት ግበራ፣ ሚት ግበራ፣ ፊሊ። ኣብሽር፣ ኣብሽር፣ ኣድሒነ። ኣብዚኣ ጸኒሐ ክምልሰሉ ሓሲበ ከማን፣ ተዘይተጋግየ ፈልጦ እየ። ተጋዳላይ፣ እቲ ተጋዳላይ ኢሉ ዝገጠመ ቅድሚ ሕጂ። ሮቤል፣ እወ፣ ክመልሶ እዩ ዳሕራይ። ብደሓን ወፂኡ እንድዩ። ናብዚ ደሓን ንበዓል ፊሊ ክምልሰሎም እየ። ፊሊ፣ እታ ክትብል ጸኒሕካ ሲ፣ ባንዴራ ገለ መለ ቀጺሎም ገለ ክትብል ጸኒሕካ፣ ሕጂ ንውልቅካ ኣይኮንኩን ክምልሰልካ፣ ብሓፈሻ እየ ከረዳእካ። ኣብ ዝኾነ ሃገራት፣ ኣብ ጀርመን ይኹን፣ ምናልባት ኣብ ሽወደን ርኢኻዮም ዘይትፈልጥ ትኸውን፣ ወይ ድማ ወፂኦም ዘይፈልጡ ኮኑ፣ ኣብ ኣሜሪካ ይኹን፣ ኣብ ዝተፈላለያ ሃገራት፣ ህዝቢ ተቖጢዑ ሰላማዊ ሰልፊ ክወፅእ ከሎ፣ ትካላት የዕንዩ፣ ባንዴራ ናይ ኣሜሪካ የቃፅሉ እዮም ኣሜሪካውያን፣ ዝተፈላለየ ነገር ገብሩ እዮም። ባንዴራ ምቅፃል ሕጂ፣ ኦፍ ኮርስ፣ ኣነ ኮምታት ዋላ ሓንቲ ክስታይ የብለይን፣ ኣድህቦ የብለይን፣ ይቃፀል ኣይቃፀል ገለ መለ ኣይኮንኩን ዝዛረብ። ግን ደሎ እዩ ብዓለማ። ንሱ ስለ ዝተንከፈ ሃገር ኣይትጎድልን እያ፣ ሃገር ኣይትጠፍእን እያ። ተረዲኻኒ? ካልእ እንታይ ክብለካ ደልየ፣ ኣብርሃም፣ ወላ ንኩላትኩም ብሓፈሻ፣ ኣብዚ መፂኹም፣ ወላቶም በዓል ዓብለል፣ ኣብዚ መፂኹም ፀገማት ኣይትንገርዎም። ካብኡ እዮም መፂኦም። ካብኡ ኢና መፂና ኩላትና። እቲ ፀገማት ከተረድዎም ኣይትፈትኑ፣ እፈልጥዎ እዮም። ንዝፈልጥዎ ነገር ኣይትንገርዎም። ካልኣይ፣ እዚ ከመይ ጌርና ዓድና ዶ፣ እዚ ካብ ኩሉ ትግራይ፣ እዛ ኢትዮጵያ ብሓፈሻ ነውፃ እያ፣ ካብቲ ናትና፣ ካብቲ ዓድና ነውፃ እያ። ብዛዕባ ኤርትራ ክዝረብ ከሎ፣ ትግራይ፣ ኦሮሞ ገለ ኣይእተው ኣብኡ፣ ኣይምልከተናን እየ። ጎጎ ኢኹም ናብ ትግራይ ኣይትኺዱ። ሕጂ ወያነ ጠፊኣ ኢልኩምና ኢኹም፣ ወያነ ይተልዕልዋ። ብጉዳይ ሃገር ኢና ንዛረብ ዘለና። ሕጂ እዛ ሓፍትና ከ እንታይ እያ ክትብል ጸኒሓ? ኤርትራውያን ንኽትቃወሙስ ኤርትራውያን ክትኮኑ ኣለኩም ክትብል ጸኒሓ። መንዳ፣ መንዳ፣ መን እሞ ክበና እዩ ክሕድገና ንኤርትራውነትና ዳ? ኤርትራውያን ስለ ድኾንና እንዲና። ኣብዚ ዓዲ ክገርመኪ ሲስተርሲ፣ ኣብዚ ዘለናዮ ዓዲ ምናልባት ንባዕልኺ ኣብ ኤውሮጳ እንተሃሊኽስ፣ ምስዞም ዓዲ ማዕረ ኢና ንነብር፣ ለይቲ ተሲኦም ይሰርሑ፣ ለይቲ ተሲእና ንሰርሕ፣ ግብሪ ይኸፍሉ፣ ግብሪ ንኸፍል፣ ጽቡቕ ህይወት ኣለና ምስኦም። ኣብ ምንቲ ምንታይ እዚ ሰብ ደኣ እሞ ኮለል ይብል ኣሎ ደኣ እሞ፣ ሃገራውነት ወይ ድማ ፍቕሪ ሃገር ተደይሃልዎስ ኣብ ምንቲ ምንታይ ኮለል ይብል ኣሎ ኢልኪ ትሓስቢ? ንመን ኢሉ ትብሊ? እስከ ኣስተንፍስዋ። ኣነ ክብርታት ሃገር ክሕሉ ኣለኒ ከም ኤርትራዊት። ኣነ ኤርትራዊት መበለይ ክብርታት ኣለዎ። ሓንቲ ሃገር ኮኒ ኤርትራዊት መበል ተረዲእካ? ክብርታት ሃገር ከም ኤርትራዊት ኮነ ክቃወም ክድግፍን ኣለኒ። ተረዲእካ? ከም ዝበልካዮ ሕጂ መጀመርታ እንታይ ኢልካ? ኢትዮጵያውያን ከነልዕሎም የብልናን ኢልካ። ኣብዚ ሕጂ እዚ ቅድሚ 2 ዓመት ዝነበሮ ፊሊ እውን ተዛሪቡ። ተጋሩ ፖይንት መጀመሪት ትግራዋያን ነይራ። ተረዲእካ? ኢትዮጵያውያን እዮም ነይሮም ተጋሩ። ኢትዮጵያውያን እንኳን ኣይኮን፣ ትግራወይቲ እያ ነይራ። ተረዲእካ? ሕጂ ብሰዓት እዚ ከም ኤርትራውያን ኮይና፣ ኤርትራ ብኤርትራውያን። ሕጂ ከማን በቃ ቴንክ ዩ ንብለኩም፣ ኤርትራ ብኤርትራውያን ትገብርዎ ኣለኹም ትተቃወምኹም ማለት እዩ። ተረዲእካ? እስኻ ኣይኮንካን ክትከውን ትኽእል ኢኻ። እቲ ዝነበረ ቅድሚ ሕጂ ግን ትግራዋይ እዩ ነይሩ ምቃወም። ትግራዋይ ተደይ ተሓዊስዋ፣ ከምዚ መግቢ ምስ ሰራሕካ ጨው ትሕወሳ መመቀሪት፣ ትግራዋይ እንተደየላ ምቅዋም ኣይትሕወሳና ነይራ። ሚት ግበር ለበለ ሓፍቲ፣ ፅፉፍ ሓሳብ። እንታይ? ፅፉፍቲ ሓሳብ ሚት ግበር እያ። እሺ። ሕጂ ሓፍተይ ማዓረይ፣ እዚ ካይዳ ንስኺ እዚ ከምኡ ትብልዮ ዘለኺ ንስኺ፣ እሶም ከምኡ ኢሎም እንተኮይኖም፣ ሻዕብያ ከዓ ምስ ወያነ ኮይና ንጀብሃ ከተውፃ እንከላ ሕወሓት ወይ ሞት እንዳበለት እያ ምስ ሕወሓት ኮይና ንጀብሃ ኣውፅያታ። ጀብሃ ኤርትራውያን ድዮም ኣይኮኑን? ክትክሕድዎም ትኽእሉ ኢኹም። I don't know። ቅባት እዮም ኤርትራውያን እወ። ጀብሃ ሲ ይትረፍ ምስ ኤርትራውያን እቶም ቀንዲ ኣብ ከብዲ ፀላእቲ ዝነበሩ ጀብሃ እዮም። ሕጅስ ኤርትራውያን ክንሶም ደቀባት ክንሶም በዓል የማነ ባርያ እዮም ጀብሃ፣ በዓል በረኸት መንግስተኣብ እዮም፣ በዓል ኣብርሃም ኦስማን። ኩሎም እዮም ጀብሃ። ሕጅስ ነዚኦም ምስ ህወሓት ኮይኖም ኣጥፊኦሞምስ ሕጂ እዚኦም ዋይ ቻሌንጅ ድኾነኩም ደሎ ናይዚኦም፣ ኣነ ናተይ ኣይኮንኩን ዝዛረበኩም ዘለኹ፣ ናቶም ሲ ቻሌንጅ ዝኾነ ነገር ኣይሰማዕኩም። ኣብቲ ካልኣይ ከዓኒ ዝኾነ ኤርትራውነት ንስኺ ከም ናጽነት ዲኺ ሽምኪ ሓፍተይ፣ ንስኺ ከም ናጽነት ሲ እስኺ ደይኮነስ ማንም ሰብ መጺ ንሓደ ሰብ ኤርትራውነት ኣይህቦኒ ኣየሕድጎኒ። ማንም ፍጡር ከም ድሌቶም ክነብሩ ብሃገሮም ከም ኬፎም ክነብሩ። ምናልባት ኣብርሃም ጀርመን ኣሎ፣ ሓደ ሆላንዳዊ ካብዚ ዓዲ ከይዱ ንጀርመን ኣነ ጀርመናዊ እየ ስለ ድበሎ ጀርመናዊ ከውንን እዩ። ብራቮ። ኣብ ዓዶም ከዓኒ ተደልዮም ዓባይ ትግራይ ይድለዩ፣ እንተደልዮም ኣንድነት ይድለዩ፣ ዝተፈላለየ ፓርቲ ብርእሶም ሒዞም ኣብ ዓዶም ክነብሩ ኣለዎም። ምኽንያቱ ሰብ እዮም ከፊሎም፣ ኣቦታቶም እዮም ከፊሎም፣ ኣዴታቶም እዮም ከፊሎም፣ ነናቶም ሓሳብ ሒዞም ኣብ ከምቲ ደስ ዝበሎም። ይስማዕ ኣሎ ምሾ ኣብርሽ? ሰብ ይድውለልካ ነይሩ። ኦኬ፣ ቀጽል። ሕጂ ከም ናቶም ሓሳብ ደድሌቶም ሓሳብ ሒዞም ኣብታ ባዕሎም ድውንንዋ ዓዲ ክነብሩ ኣለዎም። ከምቲ ኣብቲ ስኺ ዘለኽዮ ዓድታት ዝተፈላለየ ሓሳብ ዘሎ። ንኣብነት ኣብዚ ዓዲ እዚ ሓድሽ ፕረዚደንት ደይቡ ኣሎ። ኣስላም ይጸሊ እዩ፣ ስደተኛታት ኣይደልን እዩ። እዚ ናቱ ሓሳብ እዩ። ካልኦት ፓርትታት ኣለዋ ነናተን ሓሳብ ዘለወን። ከምዚ ዓይነት ሓሳብ ሒዞም ኣብ ዓዶም ይንበሩ፣ ድሌቶም ሓሳብ ሒዞም ክነብሩ እዮም ዝደልዩ፣ ብናጽነት ክነብሩ፣ እቲ ዝደልይዎ ነገር ክማልኣሎም እዮም። ኪንዮ እዚ ዝሓትዎ ሕቶ የብሎምን። ፍርቂ ዓዲ ወሲዶም ከተማ ክገብርዋ ኣይደልን እዮም፣ ሓንቲ ዓዲ ናይ ሓረስቶት ክገብርዋ ኣይደልን እዮም። ኣብ ዓዶም ናጽነት ደልዮም ኣለዉ ወይ ናጽነቶም ሃብዎም። ምናልባት ስደት መቂሩኩም እንተኮይኑ ንስኹም ኣብዚ ኩኑ። Thank you ኣብርሃም ሓወይ፣ መር ሲልካ ምስ ከውሒ ምዝራብ እዩ። Thank you ሳይመን ሓውና። Thank you። ንእሽተይ ሕቶ መሓትት እየ። ኦኬ ፊሊ ናባሃ ቀጽል። ሲሞን ሽበት ሽምና ተሓዋወሰና ሶሪ ዝዓርከይ። ኖ ሳሚ፣ ፊሊ ሓንሳብ ግን ሲሞን ድብለካ፣ ኣነ ግን ከምዚ ዝበልካዮም ኣነ ንዓይ ማለት እዩ ሓደ ኤርትራዊ ለውጢ ከምፃለይ ንሃገረይ ኤርትራዊ፣ እንታይ እንታይ ኢልካ? Not Eritrea በብሪጋ። ሓንሳብ ሳይሞን፣ ሌዲስ ኩሉ ሻዕ ስፔሻል። ሌዲስ ኣይትበል ኣብርሃም፣ ከምኡ ዝበሃል የለን። ንሓን እሳ ካብተን ኣዋልድ ናብዚ መፂእ ንዛረባ እሳ እታ እንኮ ካሜራ ከፊታ ዛረብ ዘላ። ጓል ክትከብር ኣለዋ ኣብርሃም ዓርከይ። ክብረት ይግባኣ እዩ። ስለምንታይ ተን ኩለን ተሓቢአን እየን ዛረባ፣ እሳ ግን ገፃ ከፊታ ዛረባ። ከምተን ካልኦት ኣዋልድ ተትኸውን ደሓን እያ ነይራ። ንተባባዓ ኣለና። ደሓን ፊሊ ተዛረብ፣ ፊሊ ተዛረብ፣ ፀገም የለን። ተዛረብ ተዛረብ፣ ክትከብር ጥራይ ኣለክ። ናባ ተዛረብ። ደሓን ሓሳብኪ ንገሪ ናፅነት። ተዛረብ፣ ወላ ቪድዮ ዓፂኹም ክዛረቡ ትኽእል ኢኹም። እወ ኩለን ተሓቢአን እየን ዛረባ፣ ሲ ግን ንፍዕቲ ናይ ብሓቂ ኣብነት እዩ። ኣነ እንታይ ይብላ ኣለኹ መሲልካ ሲሞን፣ ኣብቲ ዝበልካዮ ስምዓኒ ክነግረካ። ኣነ ንዓይ ለውጢ ከምፃለይ ዝቕበሎ ሰብ ማለት እዩ፣ ተረዲካ? ታሪክ ናይ ሃገረይን ታሪክ ናይ ኤርትራን ኣብ ኤርትራ ደሎ ፀገምን እንዳነገረኒ እዩ ክቕበሎ ዝኽእል እምበር ናይ ደገ ናይ ትግራይን ናይ ቅድሚ ሕጂ ዝነበረ ታሪክ፣ ከምዚ ናይ ጀብሃ ነርና ዶ፣ ከምዚ ምፂናዮ ዶ፣ ሕጂ ከምዚ ኮይና ዶ፣ ኣዲ ትግራይ ከምዚ ኮይና ኣሎ እንዳበለ፣ ተረዲካ? ኣምፂኡ ለውጢ ዘምፃለይ ኣብ ዓደይ ሰብ ኣይቅበሎን እየ። ኣነ ኤርትራዊ ኮይኑ ብናይ ዓደይ ስምዓኒ። በዛ ኣብ መንጎ ተዋኣወል ዛረብ እያ ደላ። እንታይ ኢልካ? ኣትና እንዶ። እንታይ ኢልካ፣ እንታይ ኢልካ? ነብሳ እያ ትቃለስ ዘላ ኩላ ሰብ። ምን? ኣይደልን እየ ገለስ ኣይትበሊ። ምእንታኺ ኣይኮነን፣ ምእንተ ነብሶም እዮም ዝቃለሱ ዘለዉ። ምእንተ ኣይኮንኩን ድብለካ ኣለኹ፣ ነታ ሃገረይ፣ ነታ ሃገረይ ኩሉ ስምዓኒ፣ ምእንተ ኣይኮንካ ትቃለስ፣ ንዓኻ ንኽጥዕመካ ኢኻ፣ ንናጽነት ኣይኮንካ፣ ንነብስኻ ንኽጥዕመካ፣ ንነብስኻ ንኽጥዕመካ። ሞኒካ፣ ኣብ መንጎ ይትዛረብ ኢኻ፣ ስኢልካ ጽናሕ። ንባዕለይ፣ ንዓይ ኮንካን ትቃለስ ዘለኻ፣ ትቃለሱ ተብለ ተረዲእካ፣ ንነብስኻ ንኽጥዕመካ። ግን ድብለካ ዘለኹ ኣነሲ፣ ሓደ ሰብ ማለት እዩ፣ ኣነ ከም ሰብ ኣብዚ ንዘራረብ ምሻልና፣ ከም ሰብ ኣነ ክቕበሎ ዝኽእል፣ ሓሳቡ ክቕበሎ ዝኽእል ብለካ ኣለኹ፣ ተረዲእካ? ሓደ ሰብ ሓሳቡ ክቕበሎ ዝኽእል ኣነ ኤርትራዊ ኮይኑ ታሪኽ ናይ ኣቦታቱ ታሪኽ እንዳውደቐ፣ ታሪኽ እንዳማቱ እንዳምፀ፣ ተረዲእካ? ናይ ጎረባብቱ ታሪኽ እንዳምፀ፣ ናይ ሃገሩ ታሪኽ እንዳውደቐ፣ ባንዴራ ሃገሩ እንዳረገፀ፣ ባንዴራ ካልእ እንዳንበልበለ ታሪኽ ዝነግረኒ ሰብ ክቕበሎ ኣይኮንኩንሲ፣ ክሰምዖ ከማንሲ እዝነይሲ ኣይቅበሎን ይብለካ ኣለኹ። ተረዲእካ? ክቕበሎ ከማን ኣይክእልን እየ። እዚ ሓሳብ እዚ ሲ ድፉን እዩ ንዓይ ይብለካ ኣለኹ። ተረዲእካ? ተቐበላ ኣይትቀበላ፣ እዚኣ ነጥቢ ናተይ እያ። ታሪኽ ናይ ሃገረይን ናይ ዓደይን ናይ ኣቦታተይን ክሰምዕ ዝደሊ እምበሪ ናይ ጎረቤተይ ታሪኽ ክሰምዕ ኣይደልን እየ። ወዲኺ ዓይነ? እዎ። ኦኬ፣ ፊሊ፣ ናባኻ ፊሊ ሓወይ። ሕጂ ደሓን ናበይ ናብ ዓብለል ናባኻ ዓብለል፣ ሓንሳብ። ዓብለል እውን ክትመጽእ ኢኻ፣ ደሓን ናባኻ እያ። ኣንተ ወይ ዓብለል ትሕቶታሲ ክምልስ እየ ትብል ነርካ፣ ሓቂ ዶ? ክምልስ ኢኻ፣ ጸገም የብሉን። ነጊረካ እኮ። ጸገም የብሉን፣ ኦኬ፣ ተዛረብ። ኦኬ፣ ዘክረካ። ሲሞን፣ እምባ ድሒን። ኣንታ ሞኒካ ናትካ ግበር ኣድሒን፣ ኣይ ሞኒካ ግበር ሳ ተዛረብ። እንታይ ዝዛረብ ኣድሒን ዘብል ኣለካ? ንስኻ ምስ ኮይነ ንዛረብ ዘለና፣ ደሓን ድያ? በቃ ሞኒካ ተዛረብ፣ እሺ። ስለምንታይ ኩሎም ኣድሓኒ ጽሑፍ ዘላ ሞኒካ? ሳይሞን ዘረባ ኣሎ፣ ኩሎም ብታሕቲ ኣድሓኒ ጽሑፍ ነይሮም። ደሓን ጽናሕ፣ ዝጋዕ ንረኽበልካ። ብዝኾነ ሲሞን፣ ካብቲ ሚት ውፃእ ሓንቲ ሕቶ ኢና ክንሓተካ፣ ድሓረይ ኮለል ከይበልካ ትምልሳ ክንፈላሰፍ። ንኣብነት ሲሞን ንበል እሞ፣ ሕጂ ኣነሲ ንጓልካ ድኾነ ዓይነት መቕጣዕ እዚ ታትብሎ ዓመፅ ከውርደላ ክፍትን ይሓስብ ነይረ ንበሎ እሞ፣ ንኣብነት ጓል ኣላትካ ንበል። ሕጂ ንስኻ ኸዓ ረኺብካኒ። ሕጂ ካብቲ ገዛ ሰጒካኒ፣ ገለ ተዓሪቕና፣ ገለ መለ ምስታ ጓልካ ኣሚንካሲ ኣብታ ገዛ ትገድፈን ዶ? ንዓይ ካልእ መዓልቲ ተጋግየ ሲሞን ሓወይ ከምዚ ይገብርኒ እየ ገለ ገለ ኢለካሲ ኣብታ ገዛኻ ተረዲእካ ኣሎ? ምስታ ጓልካስ ትሓድገኒ ዶ? ኣታ ፊል እንታይ ኢኻ ድቃስ ምስ ኣበየካ ግራንድ ማዘርካ ዘዕለትካ ሓቅያ ትዕለኒ እባ። እዚኣ መልሰለይ። ኣነ እንታይ ትብል ኣለኻ? ዘይርዳእ እንደሎ እንታይ እዩ? ደይርዳእካ ንበል፣ ደሓን ንበል፣ ንበል። ኣጆኻ ተረጋጋእ። ኢለካ ጓል ኣላትካ ንዓኻ። ቶክ ዳይረክት፣ ዳይረክት ተዛረብ። ጎቦ ጎቦ ይትኺድ ዳይረክት። ጓል ኣላትካ እብለካ ኣለኹ። የብለይን፣ ዳይረክት ተዛረብ። ኣብዛ ክንዛረብ ኣጸናሕና። ኣታ ወዲ ኤግዛምፕል ይብለካ ኣለኹ። ኣድሒን ኣበይ ክርዳእካ? ኤግዛምፕል። ተዛረብ፣ ዳይረክት ተዛረብ። ከምዚኣ ሲ ሳይሞን ሲ ከምዚኣ፣ ከምዚኣ፣ ከምዚኣ በል። ቆልዓ ኣላትካ ዶ ገዲፈያ ዶ ዓሚፀያ ኣይትበለኒ። ስማዕ እንዶ ኤግዛምፕል ናይ በዓል ኣመሪካ ኣምፂኻ ዶ ክዛረብ ፀኒሕካ ባንዴራ እንድርዮም ዶ ገለገለ ክፀኒሕካ ዶ ሃገራት እየን፣ ሃገራት እንዶ ጥቀስ። በቃ እሞ ሃገራት ዲኻ ጠቅስ፣ ንዳሕነት ዲኻ ጠቕሳ ኣነ እቲ ኤግዛምፕል እወ፣ ናተይ ክህበካ። ተቆልዓ ሕጂ እንታይ ኮይና? ተቐበል። ሕጂ ብለካ ኣለኹ ኣነ። ንጓልካሲ ዝኾነ ዓይነት ዓመፅ ከውርደላ ሓሲበ ነይረ እሞ ንበል። ንኣብነት፣ ሕጂ ረኺብካኒ ንስኻ። ረኺብካኒ፣ በቃ ኣሰጒካኒ ካልእ መዓልቲ ግን ተዓሪቕና፣ ገለ በቃ ከምኡ ይደግምኒ ገለ ገለ ኢለካሲ፣ ካልእ መዓልትስ ምስ ጓልካስ ተሓድጎ እንዶ ገዛኻ? እዚኣ የስ ኦር ኖ? እወ፣ እወ፣ ሓድገካ። ኣሃ፣ ትሓድገኒ። ሓድገካ ተዓሪቕና እንዲና። ወጽቡቕ፣ ሚት ግበራ በል ሕጂ ድሒነ። ሓድገኒ። ወትሒሽኪ ደሓን ሚት ግበሪ። ሕጂ ከምዚ እዩ፣ እ? እዚኦም ሰባት እዚኦም ቅድሚ 2 ዓመት ኣበይ ነይሮም? ሕጂ ንዑ ገዲፎም ናባና መጺኦም ኤርትራዊ እንተበሉ ንዓና ኣይዓብሰልናን እዩ። ነዚኣ ከኣ ኣስረልካ ኢለ። ተረዲእካ ኣሎ፣ ግን ሽውያ ጨሪምካ ስለ ዘለኻ ኣይርዳእካን እንታይ ስነ ሓሳብ እብል ኣለኹ ማለት እዩ። ቀጺለ ዓብለል ማለት ናባኻ እዩ እቲ ሕቶ፣ እቲ ዓንተይ ትሓቶ ነበርካ፣ ኣብ ሃገርና ክንዲ ጸገም ኣሎ ኢልካ ኩሉ ዘርዚርካ ኢኻ። ወላ ሲሞን እውን ጸገምስ ኩሉ ፈልጦ እዩ ዘሎ ኤርትራዊ ዝኾነ ግን ሃገራዊ ኩን ገለ ኩን ጸገማትና ዝፈልጦ እዩ። ጸገማትና ንኽንፈትሕ ግን ኢለካ እተን ዓንተይ ኩሉ ዝነበርኩኻ። ስዋኣት ክንጽርፍ ኣለና፣ ባንዴራ ክንዳ ኣለና፣ ኩሉ ክንገብር ኣለና ማለት ድዩ? ስለምንታይ ከ? ኮለል ከይበልካ ኣብኣ መልስ። ክምልሰልካ ጸገም የብሉን። እንታይ ይመስለካ? ኣነ እቲ መልሲ እኳ ኣይኮነን፣ ግን ኣነ ከም ናተይ እዛረብ። ተረዳእ? እቲ ናትካ ሕቶ ከም ታሽም ገይረ እዛረብሎ። ሓደ መጀመርያ ንሕና ንሓስቦ፣ ኣነ ዝሓስቦ ብዛዕባ ህዝቢ እየ ዝሓስብ። ብዛዕባ ባንዴራ ተቓጺሉ፣ ገለ ተቓጺሉ ዝሓስብ ነገር የብለይን። ነጊሩካ እዩ። ኣብ ዝኾነ ነገር ሰላማዊ ሰልፊ ክትገብር ተኮይንካ ባንዴራ ኣይኮነሲ ገዛውቲ ኢኻ ተቃፅሎ። እዚ ክትፈልጦ ዘለካ። ሕጂ ሓደ ነገር ህዝብና እንዳተቃፀለ፣ ህዝብና እንዳመተ፣ ህዝብና እንተኣሽሙ እንዳኮነሲ ኣነ ባንዴራ ተቃፂለስ ብዛዕባ ባንዴራ እንታይ እዩ ዘሕምም ዘለና? ህዝቢ እዩ ዝዓብየና መጀመርያ ነገር። ተረዲኻኒ? ህዝቢ እዩ ዝዓብየኒ። እቶም ስማዕ፣ ፅን ኢልካ ስማዕ፣ ሚት ግበራ። ቀጥሎ ንድዑል ጓሽ ባርካ። እሺ ሞኒ ሚት ግበራ። Thank you። ሕጂ ንሕና ንሓስቦ ብዛዕባ ህዝቢ እምበር ባንዴራ ተቃፂሉ ዝሕስብ ነገር የብለይን ኣነ። ባንዴራ ተቃፂሉ ዝሕስብ ነገር የብለይን። ደሓር ከዓኒ ብስዋእ ትብል ስውእ ብዛዕባ ዝመተ ዝዛረብ ሰብ እኮ የለን። ህልው ይኮነ ህዝቢ ዘሳቂ ዘሎ። ኣብ ልዕሊ ምድሪ ዘሎ እኮ እዩ ንህዝቢ ዘሳቂ ዘሎ። እዚ ዶ ይኮነ? ስለዚ እዚ ናተይ ቀልሲ ብዛዕባ ስውእ ዘይኮነ፣ ተሰዊኡ ዘሎ ዘይኮነ፣ ብዛዕባ እቲ ህልው፣ ኣብ ህልው ኮይኑ ንህዝብና ምህላው ከሊእዎ ዘሎ። ንምንታይ ትጠርዝ ከይትሕቶ? ሓንሳብ እንዶ ኣዛርበኒ ብለ። ስማዕ፣ እታ መልሲ መልሳ። ስምዓኒ። ሓንሳብ። እቲ መልስስ መልሶ። እንታ ሓንሳብ ንዓ እንዶ። ሓንሳ ኣይትኸይድን ኢኻ። ኮለል ኣይትበል። ስማዕ። ኣነ እኮ እታ መልሲ ብለካ ኣለኹ። ንስኻ ሲ፣ ኦኬ፣ ተፃሪፍካ ኸ ነቲ ህዝቢ ሲ እንታይ ኸ ፍታሕ ተምፃሉ? እነግረካ እኮ ኣለኹ። ስማዕ፣ ስማዕ፣ ባንዴራ እንድድ፣ ስዋኣት ፅረፍ፣ ገለ ግበር፣ ተረዲካ ኣሎ። ቀዳማይ ነገር፣ ከምቲ ንስኹም ምስ በዓል ናይ ኣሜሪካ ገለ ተወዳድርዎ፣ ናትና ታሪክ ኣለና፣ ኣሜሪካ ኸ ናታ ታሪክ ኣለዋ። ተረዲካ ኣሎ። ኣሜሪካ ዝገበረቶ ምስ ኣሜሪካ እንታይ ብምንታይ ክትወዳደር ንስኻ ምስ ኣሜሪካ? ደሓን፣ ደሓን፣ ምስ ምንታይ ደ ይወዳደር፣ እንታይ እዩ፣ ገለ እዚ ንዓኻ ዝብለካ ኣይኮነን። ኣነ ዝበልኩኻ ግን ኣብ ጥራሕ ማዕኮርካ ዘብዘብ። ተዛረብ። ዓብለል። እሺ። ኦኬ። ደስ ዝበለካ ግበር። ባንዴራ ቅደድ፣ ገለ ግበር፣ ገለ ግበር። ነቲ ህዝቢ ግን እንታይ ካ ፍታሕ ተምፀሉ? በዚአን እተን ክብርታሲ እቲ ኩሉ ህዝቢ ዝኣምነሉ እዩ። ተረዲካ? ንስኻ እውን ካሕዳም በላዕ ክልተ ፃሕሊ ኮንካ እምበር ተኣምነሉ ኢኻ። ፅቡቅ ጌርካ ተኣምነሉ ነርካ ኢኻ። ኣብዚ መፂኻ ግን መገዲ ኢኻ ቀይርካ። ኣነ ካብለካ ኣለኹ። ኣብቲ ከምዚ የሎ ኣብ ሃገርና ከምዚ ጉድለታት ኣሎ፣ ከምዚ ዘሎ ኣብዚ ኦኬ፣ ሳማዕ ክእል ፀገም ትባል የለን ኣብዚ። ወላ ኣነ ሓሶት ኢለካ ኩሉ ሰብ ዝፈልጦ ሓቂ ስለ ዝኾነ ኣነ ከምልጥ ኣይክእልን እየ። ኣነ ዝብለካ ዘለኹ ግን ነዚኦም ክብርታት ደፊርካ ወይ ድማ ነዚኦም ክብርታት ኣቃፂልካሲ ነቲ ህዝቢ እንታይ ካ ክተምፃሉ? እንታይ ከ ረብሓ ህበካ ነዚኦም ኣቃፂልካ? ረብሓ ኣለዎ ድዩ? ኣብዚ ረዳእና። ሕጂ ዘይመስለካ። ረ ሕጃ ናብ ወዲ ኣፍ ይኸይድ እዩ። ብኡ ሓይሞ እምበር ኣንታ ወዲ ብወሰን ዝተበለፅካ ዳ ከይትኸውን እንታይ ይመስለካ? ሕጂ ኣነ ዝዛረቦ ተረዲኻኒ? መጀመርያ ካብ ኣብ ጥቃይ ዘሎ ኣብ ጥቃይሲ ኣብ ጥቃና እታ ኢትዮጵያ ትብልዋ እታ ትምኩ እታ ትፀርፍዋ ማለት እዩ። ባዕልኩም ትድመሩ ባዕልኩም ትፀርፍዋ። ሕግን ሕጋውነትን ኣለዋ። ናታ ሕጊ ኣለዋ። ተረዲኻኒ? ምስዚኣ ዘይተወዳደርኩሲ ከመይ ገይረ ክንደይ ተኣሽሙ ዝኸደኒ ምስ ኣሜሪካ ኣነ ክወዳደር ዝኽእል? ኣንታ መን ምስ ኣሜሪካ ወዳዲርካ? ኣንታ ሓሳብ ስማዓኒ። በቲ ዝዛረቦ ዘለኻ ይዛረብ ዘለኹ ስማዕ። በቲ ዝዛረቦ ዘለኻ ስማዕ። ኣንታ መጀመርያ ሕቶ ነገር መልስ። ስማዕ። ማርስ ዝብሎ ሰሓበ ንብለካ ኣለኹ። ኣንታ ኣብሪሂም ድዮም ወይ እንካ ኣብሪሂም ኣደዳለይ ባበት ስኻ ድርዶ ቋንቋ። ብኣካ እዩ ኣብለል ኣብለል ኣሽካላል ይፃወት ፈልጦ እየ ኣብለል ሓወይ። ብጣዕሚ። ብዓባ ኣብርሃም ብዛዕ ኣሽካላል ኣይኮነን እኮ እዚ እንታይ ይብለካ ኣሎ መስለካ? እሞ መልስ። ዝሓተኒ እኮ ኣነ ኣነ ዝምልሰሉ ሕቶ መልስ። እንካ ዓብለል ክነግረካ እታ ሕቶሲ መልሳ እሞ ኣነ እኮ ብዛዕባ ኣሜሪካ ኣይተዛረብኩን ወላ ብዛዕባ ትግራይ ብዛዕባ ኢትዮጵያ ወላ ሓንቲ ኣይተዛረብኩን። ኣነ ዝብለካ ዘለኹ ንህዝቢ ኤርትራሲ ፍታሕ ክነምፀሉ ኢልካ ትቃለስ ኣለኻ። ተረዲእካ ኣሎ? ንኣብነት ማይ ስኢኑ ኣሎ እሞ ማይ ከመይ ጌርና ነምፀሉ ኢልካ ትሓስብ ኣለኻ። ኣብዚ ግን ፕላስ ከ እንታይ ትገብር ኣለኻ? ንስኻ ወላ ተዘይገበርካ እቲኦም መቃለስትኻ 100 ብዳይ ታሪክ ናይ ኤርትራ የሽካዓሉን ይፅይቁን ኣለዉ። ስለምንታይ? እንታይ ከ ነቲ ህዝቢ ሲ ነቲ ቃልሲ ሲ እንታይ እዩ ደሰጉሞ? እንታይ ብዛዕባ ታሪክ ይብለካ ኣለኹ። እዚ ወለዶ እዚ ትሪኦ ዘለካ እዚ በርጌድ ንሓመዱ ተረዲኻኒ? ሚት ግበራ መን ይሽሙ ኣዶናይ ሚት ግበራ ንስኻ ከዓ ወዲኻ ሕቶ ከምስለኒ። Thank you። ሕጂ እዚ ወለዶ እዚ ብዛዕባ ታሪክ ብዛዕባ ታሪክ ተዛሪቡ ዝበሃል ተላጊፁ ዝበሃል ኣይፈልጥን። ንሕና እኳ ኢና ደቂ ታሪክ፣ ንሕና እኳ ኢና ደቂ እቶም ዝተሰውኡ ወይ ካልእ ነገራት ንሕና ኢና ተረዲኻኒ? ስለዚ እዚ ነገር እዚ መንእሰይ እዚ በርጌድ ንሓመዱ ብዛዕባ ታሪክ ኣሽካዕሊሉ ይፈልጥን እዩ። ግን እቶም ንሕና ሓንሳብ ኣወዳእና። ጭብጢ ከምፅእ ናይ ሓይ ሸለል ትበሃል የለ ኣነ በዚ ኣታ ከም ሕቶ እንደ ሓቲትካ እታ ርእሲ ሚት ግበሮ እሞኒ። ክሓትት ኣለኹ ድዑል ጋሽ ባርካ ጭብጢ ሚት ግበሮ ከምፅእ። ሚት ግበሮ ሚት ግበሮ ሓንሳብ ኣዛርበኒ። ኦኬ እሰራ ከይወዳእካ ይኹላ እሰራ። ኣብለል ጋሽ ባርካ ዲኻ? ኦኬ። እንደ ጋሽ ባርካ ይስንድዎን ሎምበርታ ክብለ ድዑል ጋሽ ባርካ እዩ ኣብርሂም ድዑል ማለት በጊዕ ሺፕ። እዛ ኦኬ፣ ኦኬ፣ ኦኬ። በጊዕ ናይ ኣብርሃም ምዃና ኣይፈለጠን ዘሎ። በጊዕ ጓሶት ናይ ኣብርሃም ምዃናስ ኣይፈለጠን ዘሎ። የለን፣ እዚ ወላ ሓንቲ ከምቲ ላዕሊ ላዕሊ ኣነ ወዲ ሃገረ ሰብ እየ። ልቢ፣ ኣነ ወዲ ሃገረ ሰብ እየ። ደሓን ቀጽል፣ ኣጆኻ። ደሓን። ነይ፣ ሽግር የብሉን። እንታይ ድመስለካ፣ እቲ ምስተን ዓበይቲ ጣል እንዳኸደ ጥዑይ ክኾን ኣይክእልን በዓል ሞኒ ማለት እዩ። ጸገም የብሉን። ወዳ እንዲ ሽግር የብሉን። ሕጂ ንሕና እዚ በርጌድ ንሓመዱ፣ ተረዲኻኒ? ንታሪኽ ዘይኮንና ክንድምስስ፣ እቲ ታሪኽ ተሰሪሑ፣ ነቲ ታሪኽ ዝተደምሰሰ፣ ተረዲኻኒ? ናይ ኣቦታትና ዝተገበረ ነገር፣ መስዋእቲ ዝተኸፈለ ናበይ ይኸይዱ ኢና ንብል ዘለና። ተረዲኻኒ? እዚ ነገራት ኢና ክነምፅእ ንቃለስ ዘለና ማለት እዩ። ስለዚ ኣንሕና ታሪኽ ሰሪሕና እንዳበሉ፣ ተረዲኻኒ? ንሕና ሳሕል ኬድና እንታይ ኣምፂና እንዳበሉ ዘምፁልና ነገር ከዓ ወላ ሓንቲ ነገር የለን፣ በቲ ሓደ ክትሪኦ ከለካ ማለት እዩ። ምክንያቱ ኣብ ልዕሊ ህዝብና ሽግርን መከራን ዘውርዱ ዘለዉ፣ ተረዲኻኒ? ብሕጉ ዝካየድ ዝነበረ ሕብረተሰብ ብናቶም ሕጊ እንዳኸዱ ነዚ ህዝቢ ኣፅኒቶሞ እዮም። ተረዲኻኒ? ንሕና ከዓ ንቃለሱ ዘለና እዚ ስርዓት እዚ ኣብ ዓድና ዘሎ ሱር በቃ ካብቲ ዘለዎ ነገራት ተማሕዩ ንኸነጥፍኦ ኢና ንቃለስ ዘለና። ንሕና ብዛዕባ ታሪክ ኣይንገ፣ ምክንያቱ ሓደ ቀዳማይ ታሪክ ተባላሽው ዘለኹም ንስኹም፣ እቶም ዝተሰንከሉ ተሳቂዎም ንስኹም፣ ኩሉ ነገራት ዝገብሩ ኣመሓይር ትእስሩ ንስኹም፣ እቶም ቅዋም ኢሎም ዝሓተቱ G15 ከማን ኣብ ትሕቲ ጉድጓድ 30 ዓመት 20 ገለን ዓመት ኣሲርኩም ዘለኹም ንስኹም ኢኹም። ስለዚ ንዓይሲ ብዛዕባ ንስኹም ታሪክ ተባላሽው ኣለኹም ኢልካ ክትዛረብ፣ ናትኩም ታሪክ ምብልሻው ዘይረኣኹም፣ ናትኩም ምቕታል ዘይረኣኹም ሲ ንዓይስ ታሪክ ተባላሽው ክትብለኒ ቁሩብ ሲ ሕፍረት ክህልወካ ኣለዎ። ሕፍረት፣ ሕፍረት። ኣብ ዓዲ ሕግን ሕጋውነትን ዘለዎ ቦታ ኢኻ ዘለኻ። ቁሩብ ክትልብም ኣለካ። እሺ፣ መእሰሪ ክንገብረላ ኣብርሂም ሓወይ፣ ንስኹም ምስክር ክትኮኑ ምእንታን እንታይ ክብል ጸኒሖም? ብርጌድ ንሓመዱ ሲ ታሪክ ኣይነባልሽና ክብል ጸኒሖም። የስ፣ ኣይነባላሽና ሕጂ እውን። ጽብቕቲ። ዝተባላሸወ ሕጂ ታሪክ ግን ኣሎ። ብተግባር፣ ዝተባላሸወ ታሪክ ግን ሓንሳእ። ኣሎ። ኦኬ፣ ሓንሳእ። ብርጌድ ንሓመዱ ኢኻ ንሕና እኮ ኣምፂኻ ምስማዕ ዘይኮነ፣ እስኪ ኣርእየና መን እዩ እቲ ሰብ? ኦኬ፣ ሚት ግበር፣ ስማዕ፣ ሕጂ ኩላትካ ስማዕ ኣብዚኣ። ስማዕ፣ ኩላትካ ጽን ጌርካ ስማዕ ኣብርሂም ወላ። ኣሎ። ስማዕ፣ ሕጂ ሓሚት ምግበራ። ሕጂ ንስማዕ፣ ጽን ኢልና ንስማዕ። ኦኬ። እንታይ መሰለካ፣ እዞም ገሊኦም ገሊኦም ሳሕል ብሎ፣ ሳሕል ሲ ዝወፍሩ። ኣብ ሳሕል ወፊሮም ሲ ዜሮ ሒዞም መፂኦም፣ ወላ ሓንቲ። ያ፣ ወላ ሓንቲ። ሒዞም እናመፂኦም። እንታይ ንገብር ሳሕል ክንወፍር? ኣታ እዞም ህዝቢ ሕሙማት እዮም። እንታይ ኢልካ? ረ። ፊሊ ሓወይ፣ ሓያል ፖለቲካ ንሃሳ። እንታይ ኢልካ? እንታይ ክብል ጸኒሑ? ንሕና ታሪክ ንዕቅብ እምበር ኢልካ ደ። ብርጌድ ንሓመዱስ ታሪክ ዕቅብ እምበር ከምዚ ኣይንጽይቕና ክብል ጸኒሑ። ሓቀይ ዶ? እዚ ግን እንታይ ይብለካ ኣሎ? ኣቦታትናሲ ሳሕል ወሪዶም ጭብን ትዃን እዮም ሒዞምልና መጺኦም ኢልካ። ነዚ ሕብረተሰብ እንታይ ኣምጺኦምሉ? ዋ። እንታይ እዮም ኣምጺኦምሉ ነዚ ሕብረተሰብ? ሃገር ኣምጺኦም። ደሓን እንታይ ከም ዘምጽኡ ሓንሳእ ሕጂ፣ ሓንሳእ ሃገር ማለት ኣዴኻ። ስማዕ፣ ብሮ። ሕጂ ሓንሳእ ሕጂ፣ ኣብዚኣ እንታይ ሕጂ ኢሉካ መስለካ? ንሕና ሚት ግበር፣ ኣሃድም ኣሎ፣ ሚት ግበር፣ ሓንሳእ። ኣብለል፣ ሓንሳእ። ባዕሎም ኣብርሃም ባዕሎም እዮም በፂሖሞ። ባዕሎም እስኪ ሓንሳብ ኣብለል ሓወ፣ ሓንሳብ። ነዚ ብታሕቲ መፂኦም ዘለዉ፣ ነዚ መፂኡ ዘሎ ሓድሽ ሓውና ከማን ዕድል ንሃቦ። ንሃብና እዩ። ናይ ክልቲኦም ጥራሕ ክትገብሩ ኣይብልኩምን፣ ክቡራት ኣሕዋተይ። ሽግር የለን። እንታይ ኢሉካ መስለካ? እቲ ሳሕል ኬድና ኣወዳኒ። ሓንሳብ እሞ ፊሊ፣ ዓብለል፣ ሓንሳብ። ፊሊ ስምዓኒ እሞ፣ ተደሚርና ኢልኩም ዶ ካቴድራለ? ሓንሳእ ድሒን፣ ምሳኻ ዛረብ ኣለኹ፣ ምስኡ ከኣ ኣስረ። እንታይ በልክንን እሞ? ምስኡ ከኣ ኣስረ ሓንሳእ። እንተዚኦም ገለ ክዛረቡና እዮም። ምስኡ ከኣ ሕጂ ኣጀንዳ ቀይርክ ነቲ ዝሓተትክዎ ሕቶ ክትሃድማ ወይ ድማ ናብቲ ክተብላ። ኣይትዛረብ ክነግረካ። ውልቀ ሰባት ጽፍዕ በላ፣ ገጥ በላ ሓንሳእ፣ ሓደ ብሓደ፣ ሓደ ብሓደ፣ ኣያም ሓደ፣ ሓደ ብሓደ። ኣነ ዛረብ። ሓደ ብሓደ፣ ምስኡ ከኣ ኣስረ ይቕድም፣ ምስኡ ከኣ ኣስረ። ስእልካ ጭንግፍ ጭንግፍ ኣይፈቱን እያ፣ ምስኡ ከኣ ኣስረ ይቕድም። ሰባት ኣይትዛረብ። ብውልቀ ሰባት ተኾይኑ ሲ ህዝቡ ሙሉእ ተደሚርና ኢና፣ አንድ ሆነናል ኢልኩም ዶ ይበልኩም ናብ ካቴድራል? ኣድሓኖም፣ ህዝቡ ሙሉእ እበሉ፣ ናባኻ ክመጽእ ሓንሳእ፣ ክመጽእ ናባኻ። እቲ ጉዳይስ ምስኡ ስለ ዘሎ እዩ፣ ሓንሳእ። ተረዲእካ? ሓንሳእ፣ ፊሊ፣ ሓንሳእ። ባዕሎም ሲ ይብለካ ኣለኹ፣ ሳሕል ኬድና ሲ እንታይ ኣምፂና ኢሎም እዮም ፅሒፎሞ እኮ እዮም። ኣነ ኮንኩ ፅሒፈዮ። እቶም በረኻ ኬድና ሲ ክምልሱ በሊዕና ዶ ዋላ ቆፅሊ በሊዕና ዶ ዝበሉ ሲ ይብለካ ኣለኹ። ሳሕል ኬድና ሲ እንታይ ኣምፂና ኢሉ ባዕሉ ሓንሳእ፣ ሓንሳእ እሞ ሓንሳእ፣ ኣነ ኮንኩ ዝብለካ ዘለኹ። ኣንታ ሓንሳእ ኣባ ስለ ዝገይረ መን እዩ ሽሙ እቲ ሰብኣይ? እቲ ሰብኣይ መን ሽሙ? ኣንታ ሓንሳእ ሕጂ እንታይ ክብል ጸኒሑ መሲልኩም? ብገርሩ እኮ ኢና ክንሕዞ፣ እንታይ ገደሰና? ርአ፣ ኣነ ምሻሎ፣ ሓደ ሰብ ዘይበሎ ከሎ እዚ ከምዚ ኢሉ ኢሉ ከጸልሞ፣ እሞ ካ ጭብጢ ዘይብለይ፣ ክስታይ ሞራል የብለይን ማለት እዩ። ግን እንታይ ክብል ጸኒሑ? ብርጌድ ንሓመዱስ ታሪኽ ንዕቅብ እምበር ታሪኽ ኣይነብልና። ንስኹም ኢኹም ከምዚ ክትገብሩ ዶ ገለገለ ክብል ጸኒሑ። ሕጂ እቲ ታሪኽ በዚ ዝጅምር። ተረዲእካ ኣሎ? ህዝቢ ኤርትራ ሲ ግደፎ። እቲ ሻዕብያ ዝበሃል ወይ ድማ ትግር ዝበሃል እኮ ህዝቢ ኤርትራ እኮ ኤርትራዊ እኮ እዩ። ተረዲእካ ኣሎ? ኤርትራ እንታይ ዓይነት መስገደል ከፊላ ናጽነት ኣምጽያ? ኤርትራ እንታይ ዓይነት ህይወት ከፊላ እያ ናጽነት ኣምጽያ? እዚ ማንም ሰብ ዘይፈልጦ ሰብ የለን። ተረዲእካ ኣሎ? ሓደ እዚ መጺኡ ናይ ቅልውላው መንነት ግን ጭብን ትዃን ኣምጺኦምልካ ክብለኒ ከሎ፣ ዋ፣ እንታይ እዩ ዝብል ዘሎ? ብዛዕባ እንታይ፣ ብዛዕባ ናይ ምንታይ ክዛረበኒ ኣሎ? እንታይ ማለት እዩ? ጭብን ትዃን ሒዞምልካ መጺኦም ክብለኒ ከሎ ሲ እንታይ እዩ ዝብለኒ ዘሎ? ኣብርሃም ሲ ህዝቢ ኤርትራ ዝኸፈሎ ዋጋ፣ ስማዕ እሞ ኣብርሃም፣ ንሓንቲ ደሲ፣ ካብ ሓንቲ ገዛ ደ ዓልዲነክ፣ ካብ ሓንቲ ገዛ ሲ ሽዱሽተ ደቂ እያ ከፊላ። እዎ፣ ናትና ገዛ ከማን ከምኡ እንድዩ፣ ፈልጥ እየ። እሞ ሕጂ ኣብርሃም ሓወይ፣ ኣሕዋትካ ሲ ጭብን ትዃን እዮም ሒዞምልካ መጺኦም ክብለካ ከሎ ሲ እንታይ ይስምዓካ ንዓኻ? ኣደይ ንዓይ ኢላ ናቶም ገዛ ጀብሃ ነይሮም፣ ሻዕብያ ነይሮም፣ ነንሕዶም ተቓቲሎም ኢላ ሓቦታት። ተረዲእካ? ከማን ኣገሊጻትለይ እያ እቲ ዝነበረ ሽግር። ሕጂ ዝተኸፈለ ዋጋ ንፈልጦ እየ። እንታይ ኣይኮነን። እዎ እሞ፣ ርኢኻ ዶ? ሃገር እቲ ዝተኸፈለ ዋጋ ሲ ቁማር። ደም እቲ ተኸፈለ ዋጋ ስለምንታይ ድዕቀብ? ተረዲእካ ኣሎ? ኦኬ፣ ጉድለታት ክህልዎም ይኽእል እዩ። ጉድለታት ግን፣ ኦኬ፣ ከምዚ ዋጋ ከፊሎም፣ በዚ ከዓ ጉድለታት ከዓ ነይርዎም ክብሉ ከም ኢሎም ከረድኡኻ እኮ ጽቡቕ እዩ። እዚኦም ሰባት እዚኦም ግን ጭብን ትዃንን ሒዞምልና መጺኦም ይብሉና ኣለዉ። እሞ ብኡ እዩ ፊሊ ሓወይ፣ ኣነ ወገነይ ሒዘ ሃገረይ ይብል ኣለኹ። ሕጂ እዞም መጺኦም እሞ ንዓ ይብሉ ኣለዉ። ርኢኻ ዶ? ህግደፍ በዛ ይብሉኒ፣ ገለ ይብሉኒ። ነዚኣስ ከምዚኣ ይብሉና ኣለዉ። ሕጂ ከምዚኣ ኢልና ተሓቲትና። ኣነ ወገነይ ሒዘ ኣለኹ በቃ። ተቃዋማይ እየ፣ ግን ሃገረይ ብዓላማ ሒዘ ይዛረቡ፣ ተዛረቡ፣ ማይ መሓወይ፣ ሽዑ ንዛረብ፣ ይዛረቡ ንሶም። ኣነ ከምኦም ሃገረይ ሒዘ ይብል እየ ፊሊ ሓወይ። ሓሳብ ስኢልካ ከማን ከም ንስኹም ዝበልኩሞ ብኡ ቀጽሉ ኺዱ። ናብ በዓል ኤማ ስግራ ተሓሰብ፣ ኤማ ተዛሪቦም ብኡ ምጻእ። በዓል ኣብለል እንድዒ እንታይ ደልዩ ዘለዉ ኣነ ይፈልጥን እየ። ክምልስ ዘይክእል፣ ከምዚ ገበርና ዝብልሞ ጭብጢ ምስ ኣምጻእካሎም ከዓ ክምልስዎ ዘይክእሉ ናብ ካልእ ሃገረይ ኢልካ ጽላእ ኣለኻ፣ ኤርትራ ኢልካ ጽላእ ኣለኻ። ኣነ ኤርትራ ስለ ዝበልኩ ተጸሊኤ፣ ተነጺለ። በቃ። ዝበልኩም በቲ ኩሕዱ። ጥፋእ ኣለዎ እዚ ሰብ ተባሂለ። ደሓን ብዝኾነ ናብ ኤማ ስግራ ደሓን ኮለል ኣይግድን። ኤማ ሓወይ፣ ቀጽል። ሰላም፣ ሰላም ብሓበራ፣ ሰላም ክትህልዉ በዓል ሙሉእ ሰላም፣ ተስፋ ሰላም፣ ይስማዕ። ክቡር ሓውና። ስማዕ እግዚኣብሔር ኩሉ ተስፋ ይመስገን፣ ጽቡቕ ኣለና። ይስማዕ። ሕጂ፣ ደሓነይ፣ እንታይ ኣሎ መሲልኩም? ትሕዘካ፣ ኤማ ሓወይ፣ I hope ጽቡቕ ኣለኻ። I hope ሰሚዕኻና ቁሩብ እንታይ ኢና ንዛረብ ዘለና ሎማዓንቲ ምሸት። እስኻ ሕጂ ኣነ ክበካ እየ ንዓኻ 6 ዕድል ነዊሕ ስለ ዝጸበኻ። I hope ሰሚዕኻና ኣለኻ ብዛዕባ እንታይ ኢና ንዛረብ ዘለና። እቲ ዘሎ ከይዲ ማለት ኣብ ብሪጌድ ንሓመዱ እቲ ሃገራዊ መንፈስ እንታይ እቲ ቅኑዕ መገዲ ሓደ ሓደ ሰባት መጺኦም ኢሎም በቃ የለን ምርዳእ የለን በቃ ንቀታተል ኢና ንረዳዳእ ኢና ብሉኒ ኣለዉ። ኣነ ኸዓ ኣብ ሓደ ጣውላ እየ ዝኣምን። ሃገራዊ ኤርትራዊ ተኮይንካ ብክልተ ወገን ክረዳዳእ ኣለካ በቃ ፈቲኻ ጸሊእኻ። ሕጂ እንታይ ሓሳብካ ኣብኡ በቃ ምስቲ ናትካ ዘለካ ኩሉ ኣፍልጦ ናባሃያ በቃ 6 ደቂቃ እስካብ 33 go ahead። ያ፣ ደሓነይ፣ ኣውሒድካለይ እንዲኻ፣ ማለተይ ነዊሕና ተጸቢና፣ ግን ደሓነይ። እንታይ ኣሎ መሲልኩም? ብመጀመርያ ኩላትኩም ኣብ ላዕሊ ዘለኹም ሰላም፣ ኣብ ታሕቲ ዘለኹም ከኣ ሰላም ማለት እዩ። ደሓር ኣብዚ ከባቢ በዓል ጀርመን ዋላ፣ ዴንማርክ ድዩ፣ ፍራንስ ድዩ፣ ኔዘርላንድ ድዩ፣ ሕማቕ ንፋሳት ኣሎ፣ ጥንቀቕ በሉ ኢኹም የሕዋት ማለት እዩ። ሓደ ተጎዲልካ ከቢድ ክሳራ ስለ ዝኾነ ማለት እዩ። ብዓይኒ ኤርትራዊ ስለ ንሪኦ እዩ። ስለዚ፣ ሕጂ ኣብቲ ናይ ታሪኽ ክንጅምር፣ በቲ ታሪኽ ክንጅምር የሕዋት። ሕጂ ታሪኽ ኩሉ ግዜ ታሪኽ ወለዶ እዩ ድዕቅቦ። ንታሪኽ ወለዶ ወይ ከዓ ታሪኽ በቃ ታሪኽ ሲ መወከሲ እዩ። ኣብ ሓንቲ ሃገር ታሪኽ መወከሲ እዩ። ቅጫ ኣይከውንኒ፣ ሚሊታሪ ይኮነካኒ፣ ኢኮኖሚ ይኮነካኒ፣ ዋላ ሓይሊ እውን ኣይኮነካኒ ታሪኽ። ታሪኽ ሃሊካ፣ ታሪኽ ሃሊዎን ኣብዚ ዓለም እዚ፣ ኣብዚ ዓለም እዚ ቅድሚ ሕጂ ታሪኽ ዝነበረን ኣብ ሎሚ ብዚ ሰዓት እዚ ባይታ ዘቢጠን ዘለዋ ሃገራት ብዙሓት ኣለዋ። ምኽንያቱ ኢኮኖሚ የብለን፣ ሓይሊ የብለንን። ተረዲእካ ኣሎ ድዩ? ወተሃደራት የብለን፣ ዋላ ዝኾነ ነገር የብለንን ማለት እዩ። ስለዚ ታሪኽ እንጀራ ኣይከውንኒ፣ ቅጫ ኣይከውንኒ። ከም ሃገር እውን ከም ሃገር ኮፍ ኣብለካ ኣይክእልኒ። ታሪኽካ ትዕቅቦ ባዕልኻ እዩ። ንታሪኽካ ትዕቅቦ ንፉዓትን ሓያላትን መራሕቲ እዮም። ተረዲእኩም ኣሎ? ንሕና ከም ሕብረተሰብ፣ ከም ሕብረተሰብ ማለት እዩ። ስደተኛ ማለት ውርደተኛ እዩ። ፈልጦ፣ ስደተኛ ውርደተኛ እዩ። ሰብ ኣብ ደይ ዓዱ፣ ኣብ ደይ ደንብኡ፣ ኣብ ደይ ቦትኡ ኣይከብርን እዩ። ንዓና ኢሉ ድስራሕ፣ ንዓና ኢሉ ኣብዚ እዚ ኩነታት ናይ ኣየር ድዩ፣ ንዓና ኢሉ ድስራሕ መግቢ ናይዛ ዓዲ ድዩ፣ ንዓና ኢሉ ድስራሕ ከኒና ናይዛ ዓዲ ድዩ የለን። ንዓና ኣብ ግምት ደእተወ ኣይኮነን ናይዛ ዓዲ ነገር። ናይ ኤውሮጳ ነገርሲ ንዓና ኣብ ግምት ደእተወ ኣይኮነን። ዋላ ክሬም ናይዛ ዓዲ ንዓና ነቲ ናህና ቆርበት ኣብ ግምት ደእተወ ኣይኮነን፣ ክትፈልጥዎ ማለት እዩ። ትፈልጥዎ። ኩሉ ግዜ ካብ ዓቕምኻ ንላዕሊ ተገይርካዮ፣ ጫማ ካብ ዓቕምኻ ንላዕሊ፣ ስረ ካብ ዓቕምኻ ንላዕሊ ተኾይኑ፣ ወይ ጎፍሓካ ወይ ከዓ መለቕለቕ ብለካ። ኩሉ ግዜ ዓቕሚ ዓቐንካ ተደይ ኮይኑ፣ ናትካ ተደይ ኮይኑ፣ ኣይናትካን እዩ። እዛ ስዋይ ኩሉ ግዜ ምግርጫው ማለት እዩ። ምግርጫው ደይ ምስማዕ ድመጽእ፣ ናይዚ ዘለናዮ ዓዲ ጸቕጢ፣ ደይምርድዳእ ኩሉ ነገር ዋላ ፍትሕ ድዩ ዋላ ምቅትታል ድዩ ዋላ ገለ ድዩ ድመፅእ ዘይናህና ስለ ዝኾነ እዩ። እዚኦም ዓዲ ኩሉ ነገር ዝሰርሖ ነገር ነቲ ናቶም ወለዶ፣ ነቲ ናቶም ጀነሬሽን፣ ነዚ ናቶም ሃገር፣ ነዚ ናቶም ህዝቢ ንዕኡ ኣብ ግምት እትዮም እዮም ዝሰርሖ ዝኾነ ነገር። ስደተኛ ጉዳዮም ኣይኮነን። የፀጉዑኻ ኣብ ናቶም ሲስተም እትዩኻ፣ ኣብቲ ሲስተም እትዮም ከዓ ልክዕ ከምዚ ሓውና ሳይሞን ክብሎ ዝፀንሐ ንጎ ተሲእኻ ሰዓት 7 ትወፍር፣ ሰዓት 3 ትኣቱ፣ ጃስት ላይክ ሮቦት ማለት እዩ። እቲ ወርሓዊ ትኸፍሎ ኣለኻ ናይ ገዛ ክራይ ድዩ፣ ናይ ልቺ ድዩ፣ ናይ መኪና ድዩ፣ ናይ ነዳዲ ድዩ፣ ልክዕ ከምቲ ሓደ ዝወዲ ዓዲ ጀርመናዊ ድዩ ዋላ ሽወደናዊ ድዩ ዋላ ገለ ድዩ፣ ኩሉ ዝገብሮ ትገብር ኣለኻ። ጀስት መን እዩ ረብሓ ዘለዎ? ረብሓ ኣለዎም ንሶም። ተገምጢሎም መፂኦም፣ ሓደ መራሒ መፂኡ ክንሰጎካ ኢና ሩዋንዳ ዶ ገለገለ ኢሎም። እዚ እንታይ ይብሉ? ስለምንታይ ከምኡ ዝገብሩ? ብሰላም ንኸይትነብር እዩ። ከም ናቶም ኣይሰጉኻን እዮም እኮ። ምኽንያቱ ንሓደ ስደተኛ ተሰይጎም እዚ ዝኸፍሎ ዘሎ ናብቲ ዓዲ ዘውፅኦ ዘሎ፣ ኣብቲ ዓዲ ዝሰርሖ ዘሎ ስራሕ፣ ኣብቲ ዓዲ ዘውፅኦ ዘሎ ወፃኢታት፣ ታክሲ ይኹን፣ ካብ ታክሲ ጀሚርካ ማለት እዩ። ካብ ታክሲ ጀሚርካ፣ ናይ ገዛ ክራይ ጀሚርካ፣ ናይ ማይ ጀሚርካ፣ ናይ ኤሌክትሪክ ጀሚርካ፣ ናይ መኪና ወርሓዊ ጀሚርካ፣ ብዙሕ ነገር እዩ ዘሎ ወፃኢታት። ተረዲእካ ድዩ? ነዚ ኩሉ ዝገብሮ መን እዩ? ኤርትራዊ እዩ። እዚ ኩሉ ነገር ዝገብሮ ኤርትራዊ እዩ። እዚ ብሰንኪ መን ይመፅእ እዩ? ንሕና ሰብ ዝሰርሖ ስደት ኢና ንነብር ዘለና። ተስተውዕሉ ዘለኩም። ህዝቢ ኤርትራ ወይ መንእሰይ ኤርትራ ሰብ ዝሰርሖ ስደት እዩ። ሃገርካ፣ ታሪኽካ፣ ዓድኻ፣ ታቦትካ ኣብ እንዳማትካ ቦታ ኮንካ ኣይተዕቅቦምን ኢኻ። ዋላ ጓልካ ማለት እዩ። ኣበይ ኣለዋ ኣዋልድና? ምልክት ጥፍኣት እኮ ኣዋልድና እኮ እየን። ጓልካ ተደይ ዓቂብካ ወዲ ዓበይቲ የለኻን፣ ሞይትካ ኢኻ፣ ኣብቂዕኻ። ቤተክርስትያንካ ኣብቂዑ፣ ዳስካ ኣብቂዑ፣ ኩሉ ነገር ወዲእካ ኢኻ። ጓል ማለት ሃገር እያ። እንታይ ኮይና ኣለና ትርእይዎ ኣለኹም፣ እንታይ ኣጋጢምና ኣሎ ትርእይዎ ኣለኹም። ኣብ ባሕሪ፣ ኣብ ሊብያ፣ ኣብ ሱዳን፣ ኣብ ኢትዮጵያ ኩሉ መረረ እዩ። ግን እዚኦም ኣብዚ ብፍላይ እቶም ሃገራውያንና ገለ፣ እዚ ኩሉ ሰብ ሃገራዊ እዩ። ኣነ ይኣምነሉ እየ። ኩሉ ሃገራዊ እዩ። ሃገራውነት ንሓደ ሰብ ኣይትቦ ኣይትምንጥሎ ገለ። ኩሉ ኣብዚ ኣቦኣ ሓወቦታታ መንጢላ፣ ብዘይ ሓወቦታት፣ ብዘይ ኣቦታት ዝዓበየት መንእሰይ ኣብዚ ምሳኹም ዘረብ ዘሎ። ኣብ ዘለዉ ሲ ምሳና ዋላ ኣብ ዘለዉ ብዘይ ኣቦ ዝዓበዩ ኣለዉ እዚ ምሳና። መለይ ባንዴራ ተሸኪሞም ዝኸዱ ኣለዉ፣ ብደይ ኣቦ ዝዓበዩ ኣቦታቶም ትማል ኣብ ሳሕል ዝወደቑ ማለት እዩ። ኣቦታቶም ሉዓላውነት መሬት እዮም ኣምፅኦም። ናይ ሰብ ሉዓላውነት ግን የለን። እዚ ተሓቂ ዋሓጥዎ። ኣቦይ ኣብ ድፋዕ ኣሎ ምስ ክልተ ደቁ። እንታይ እሞ እዚ? ኢሳያስ ከምታ ብቐዳማይ ድበላ ናይ ሓሶት ሰላም ኣይከሰርናን ክብለኒ እዩ። ኣነ ተኸሲረ ግን ከሲረ ወዲ ዓበይቲ። ሰለስተ ኣለዉ ኣብቲ ድፋዕ ሕጂ ኣብ ገዛና ጥራይ ማለት እዩ። ኣነ እንተኸሲረ ከሲረ እየ። ዋላ ንሃገሮም ይኹን፣ ዋላ ነዲኦም ንሓፍቶም ንመንነቶም ንቋንቋኦም ይኹን ደኣ እምበር እብለካ ኣለኹ። እቲኦም ፖለቲከኛታት ከይዶም ዝሰርሕዎ እዚ ኣንድነታዊ ኢሳያስ ትርእይዎ ኣለኹም ኢኹም። እዞም ምዕራብ ርኢኹም ኣለዉ እኮ ብዚ ቲክቶክ። እታ ኤርትራ፣ እታ ባፅዕ፣ እታ ዓሰብ፣ እታ ኣስመራ፣ ሓደ ናይጀርያዊ ድዩ ዋላ ሓደ ሩስያዊ ድዩ ከይዱ ኣስመራ ርእይዎ እንታይ መሲሉ ኣስመራ? ገሃነብ እሳት እኮ መሲሉ ርእዮ፣ ገሃነብ እሳት። ገሃነብ እሳት። ኣበይ ኣሎ እቲ ህዝቢ? ወፂና ወዲ ዓበይቲ። ኢትዮጵያ ኣለኻ፣ ሱዳን ኣለኻ፣ ኡጋንዳ ኣለኻ። ኣብ ደይ ዓድኻ ኸ ማንም ይፃወተልካ። ማንም ይፃወተልካ። ካባኻ ስረ ድገበረ ይኹን፣ ስረ ድገበረ ኣይገበረ፣ ኩሉ እዩ ዝፃወተልካ። ይጭወሎ እዩ ኣሕዋትካ። ሰብ ገንዘብ ክፈሉ እባ ኣለዉ፣ ትኸፍሎም ኣለኹም። ይኸው ጊምካ ትም እብለካ ኣለኹ። ታሪኽካ ትዕቅብ፣ ሃገርካ ትዕቅብ፣ ሓፍትኻ ትዕቅብ፣ ታቦትካ ትዕቅብ፣ ኣብ ዓድኻ ጥራይ እዩ። ኣብዚ ዓድኻ እብለካ ኣለኹ። ወላ ሓንቲ ትርጉም የብልካን ወዲ ዓበይቲ። ክንደይ ምስ ቀላጽሞም ኣብ ኣፍ ልቦም ዘስተንፍሱ መንእሰያት ግን ደኒኖም እዮም ዝኸዱ። ደኒኖም እዮም ዝኸዱ ኤርትራውያን ኣብዚ። በቃ ብስራሕ እዮም፣ ንኹሉ ነገር ብስራሕ እዮም ክሳብ ገብርዎ ዝደልዩ። ግን ዋላ ሰሪሕኻ ዋላ ደኺምካ ትርጉም የብሉን ወዲ ዓበይቲ። 6 7 ዓመት ገይሩ ኣሎ መንእሰይ ኣብዚ። ኣነ ብሰሪሐ ዘለኹ ን8 ዓመት ሰሪሐ ኣለኹ። ኣበይ እሞ ብዓደይ ነይሩለይ ተትኸውን ዝሰራሕኽዎ ብዚ ኣነ። እዚ ጉልበተይ የእሙረይ ድፈስስ ዘሎ ኣብ ዓደይ ሰሪሐ ነይረ ተትኸውን ናይ ክንደይ ቤት ፍርዲ፣ ናይ ክንደይ ቤት ትምህርትታት፣ ናይ ክንደይ ምምሕዳራት፣ ናይ ክንደይ ማዕጾ ፍኒስትራ ሰሪሐ ኣለኹ። እዚ ኩሉ ታክሲ ዝኸፍሎ ዘለኹ ን8 ዓመት ንዓደይ ምኸፈልክዎ። ገንዘብ ኣብ ባንክ ደኸምጦ ዘለኹ ኢንቨስት እዮም ዝገብርዎ እዚኦም። እዚኦም ናብ ስቶክ ማርኬት ድዩ ናብ ኣማዞን ድዩ ናብ ገለ ደፍርዎ እዞም ዓዲ እዚኦም እዮም። ኣብ ዓደይ ነይሩ ተትኸውን ክንደይ ጽጉማት ምተለቅሕሉ ገንዘበይ ማለት እዩ። ያ ተለቂሖም ናብርኦም ምኸፈሉ፣ ኣነ ካብ ወለደይ ምቆጸርኩ ማለት እዩ። ኣብዚ ዝዕቀብ ሃገር የለን። ኣብቲ ምቅታል ዝበልካዮ ኣብርሃም ኣይትሰከፍ። ንሕና ከም ሕብረተሰብ ትግርኛ ማለት እዩ። ትግርኛ ንትግርኛ ጥራይ ክቐትል ትኽእል። ንሳሆ ክቐትል ኣይክእልኒ፣ ንብሌን ክቐትል ኣይክእልኒ፣ ንዓፋር ክቐትል ኣይክእልኒ፣ ንወላ ሓደ ነገር ክቐትል ኣይክእልኒ ትግርኛ። ዋላ ጓል ክዕምፅ ተኾይኑ ጓል ትግርኛ ጥራይ ድዕምፅ። ንኻልእ ጓል ኣይዕምፅን እዩ። እዚ ከዓ ምልክት ውድቀት እዩ። ኣብ ውድቀት ዘሎ ሕብረተሰብ ኣብ ልዕሊ ሓዉ፣ ኣብ ልዕሊ ንዕኡ ዝመስል ሰብ፣ ኣብ ልዕሊ ሓደ ዓይነት ክዳኑ፣ ሓደ ዓይነት ባህሉ፣ ሓደ ዓይነት ኣማፃፅኡ፣ ሓደ ዓይነት ታቦቱ፣ ኣብኡ ጥራይ በትሩ ኣብ ጫፍ ድሕዝ። ኣብ ካልእ ሕብረተሰብ ወላ ሓንቲ ክገብር ኣይክእልን። ወላ ሓንቲ። ሶርያዊ ንኤርትራዊ ይፀሎ ኣይፀሎን እዩ። ናይጀርያ ንኤርትራዊ ፀሎ ኣይፀሎን እዩ። እዞም ዓዲ ፀሎና ንዓና ኣይፀሎናን እዮም። ብስራሕ ቀዳሞት። ብደቂ ስለምንታይ ተባዕትዮ እዩ ኮይኑ? ቀዳማይ ሽምካ ምሽ? ክቡር ሓወይ፣ ያ፣ ቅርታ ሓንሳብ። ያ፣ ሓንሳብ ወዳ። ስለምንታይ እዮም ትግርኛ ነንሒዶም ተቃተሉ? ስለምንታይ? እንታይ ትብል ንስኻ? ምልክት ጥፍኣት እዩ። ንሕና መራሕትና ባዕልና ንቋፃፀሮም ኣይኮንናን። ንሕና ንኸዶ ከይዲ ሰባት ዝቋፃፀርዎ ኢና ንኸይድ ኩሉ ግዜ። ንሕና እብለካ ኣለኹ፣ ኣብዚ ወፂኡ ንሓደ ክምህር ዝኽእል፣ ንሓደ ሓቂ ክነግረካ ዝኽእል ሰብ ንዑ ኣይኮና ንድነቕ። ኣኮሎግዛይ ዝበሃል ሰብኣይ የለን፣ ወዲ ዓበይስ። ሓማሴን ዝበሃል ሰብኣይ የለን። የለን። ሰራየ ዝበሃል ሰብኣይ የለ፣ ዓሌት የለ፣ ገለ የለ። ትግርኛ ዝበሃል ሕብረተሰብ እዩ ደሎ ኣብ ሰለስተ ቦታ። ትግርኛ ዝበሃል ሕብረተሰብ እዩ ደሎ። ትግርኛ ግን እብለካ ኣለኹ፣ ካብዚ ሰለስተ ከባቢ ሰለስተ ትግርኛ ድሕር ተራኺቦም፣ ምናልባት ኣብ ሓደ ክለብ ናይ ድሕር ተራኺቦም ብሓንሳብ ክሰትዩ ክፃወቱ ይኽእሉ እዮም። ኣብ መወዳእታ ዝገብርዋ ነገር እቶም ክልተ ኮይኖም ብሓንሳብ እቶም ክልተ ነቲ ሓደ ቀትልዎ ንቕድም። ኣብ መወዳእታ ባዕሎም ይቃተሉ እቶም ክልተ ተረፉ። ሸሞንተ ብሄራት ኣለዉ ብኤርትራ። ሸሞንቲኦም ነናቶም ቋንቋ ኣለዎም። ሸሞንቲኦም ድሕር ተራኺቦም እብለካ ኣለኹ። እስልምና ተራኽቦም እያ። ብሰላም ገይሮም ይሰግዱ። ሰጊዶም ሩዞም በሊዖም ኣብ ዓኾም ሰትዮም ከዓ ሰላም ገይሮም ሓድሩ። ሰላም ገይሮም ከዓ ትስኡ ማለት እዩ። ኦኬ፣ ኣብዛ ክሓተካ፣ መን እዩ ኣምፅዎ ነቲ ሰራየ ኣኮሎግዛይ ሓማሴን ካበይ መፅዩ? መፀውዒ ባዕሎም ፈጢሮሞ ወይ ባዕዳውያን? ሃፄ ፋሲል ዝበሃል ሃፄ ፋሲል ዝበሃል ሰብኣይ ምፅዎ ካብዚ ሽውያ ማለት እዩ። ካብ ሽዋ ገለ ኤርትራውያን ከዓ ናይ ታሪክ ቡሽትታት ኣለዉ። ካብ መሳፍንቲ ጀሚርካ ስቲል ናው ስጋብ እዚ ሕጂ ሰዓት ዘለዉ ንዕኡ ተጠቂሞም ነቲ ሕብረተሰብ ናህና ከዓ መቒሎሞ። ግብሪ ከኽፍል ይመፅዩ። ካብ ዓዲ ሽዋ ይመፅዩ። ካብ ሽዋ ይመፅዩ። ግብሪ ከኽፍሉና ኢሎም መቓቒሎምና። መቓቒሎም እንተደይ ኮይኖም ተኣኪብና ክስዕሩና ኣይክእሉን እዮም። ብውግእ ኮይኑ ሰዓርና። ትግርኛ ተሳዒሩ ክፍልኒ እዩ። ተሳዒርና ይንፍልና ንሕና ብውግእ። ኣብ ውግእ ቀዳሞት፣ ኣብ ከርተት ቀዳሞት፣ ኣብ ኩሉ ነገር፣ ኣብ ስራሕ ቀዳሞት። ምክንያቱ ተፃዋርነት ኣለዎ እቲ ሕብረተሰብ። ተረዲካ ኣሎ ድዩ? ዋጋ ይኸፍል እዩ። ኦኬ። ፅምኣት ኤማ፣ ይፃወር። ኣኹላ ቅድሚ ምእሳርካ ትግርና ጥራይ ድዮም ንውግእ ዝቃለሱ ነይሮም? እንታይ ኢልካ? ትግርና ጥራይ ድዮም ንውግእ ዝቃለሱ ነይሮም? ትግረ እዛ ሓንሳብ፣ እዛ ሽዱሽተ ደሰ ሓንሳብ፣ እዛ ሽዱሽተ ደሰ ናብ ትግርና ጥራይ እንድትቂጥዋ፣ ከምዚ ኣብተን ሰለስተ ኣውራጃታት ጠቐስካየን እውን ኣብ ሰራየ ትግርኛ ኣሎ፣ ኣብ ክስቶ፣ ዓሚ ድርስ ዓወተ ኣብ ኣክለ ትግርኛ ኣሎ፣ ኣብ ሓማሴን ትግርኛ ኣሎ ኢልካ። ተረዲኻኒ? ኧረ ሓንሳብ ኣብተን ክነግረካ። ኩለን ኣውራጃታት ሲ ካልእ ሃይማኖት ወይ ድማ ካልእ ቋንቋታት የለዋን ድየን? ኦኬ፣ ኣለዋ፣ ነጊረካ እኮ፣ ትሽዓተ ብሄራት ኣለዎ። ሓንሳብ እዚ ሽዱሽተ ስውኣት ኢልካ ትዛረብ ነርካ። ሸውዓተ እዮም። ኣደ ህይወት ትበሃል፣ ዓዲ ንፋስ ዓዳ። ብሓፈሻ ተዛሪበ እሱ። ሓንሳብ፣ ሓንሳብ፣ ስማዕ መልስ፣ ክምልሰልካ እየ። ዓዲ ንፋስ ዓዳ። ኣነ ኸዓ ዓዲ ንፋስ እየ ዓደይ። ተረዲካ ኣሎ? ሰይቲ ሓወቦያ ማለት እዩ። ጥራይ ከብዳ ኣላ ኣብ ገዛ። ተረዲካ ኣሎ? ጥራይ ከብዳ ኣላ። ኣደይ ዘይነብ፣ ሓንሳብ፣ ኣደይ ዘይነብ ኣደ ሰውራ ኢሎም ኣምፂኦም ኣለዉ። መን እዩ ኣደ ሰውራ? ኣደይ ሰውራ ኢሎም ኣምፂኦም ኣደይ ዘይነብ። ማለት ከመይ ገይራ እያ ኣደይ ሰውራ ኮይና ኣደይ ዘይነብ? ሓደ ዝኸፈለን ክልተ ዝኸፈለን ሓደ ድዩ? ኣይኮነን። ሸውዓተ ዝኸፈለን ሓደ ዝኸፈለን ሓደ ድዩ? ኣይኮነን። ስማዕ፣ ክትፈልጦ ዘለካ ማለት እዩ። ቃልሲ ህዝቢ ኤርትራ ኣብ 1961 ኣይኮነን ጀሚሩ። ክነግረካ ዋላ ማለት እዩ። ቃልሲ ህዝቢ ኤርትራ ኣብ 1961 ኣይኮነን ጀሚሩ። ኣብኡ ኣይኮነን ጀሚሩ። እድሪስ ዓዋተ ኣይኮነን ብረት ሒዙ፣ ቅድሚኡ ብረት ዝሓዙ ስድራ ኣለዉና፣ ኣደ ዓበይቲ። መን እዮም? እድሪስ ዓዋተ ኣይኮነን ብረት ተኩሱ ቀዳማይ። ፈልጦ ዘለኹ ማለት እዩ። እቶም ስማዕ ኣብርሃም፣ መን እዩ ድሕር ክብለካ ኮይኑ፣ ቅድሚኡ ሓዚ ብረት ነይሩ ይብለካ። ቅድሚኡ ብረት ነይሩ እዩ፣ ቅድሚኡ። ቅድሚኡ ሲ ይብለካ ኣለዉ፣ ብረት ተኮሱ ስድራ ነይሮምና እዮም። ህሉ ግን መን እዮም እሶም? መን እዮም እሶም? እዞም ኩሎም በዓል ባህታ ድዮም ዋላ በዓል ኣስመራ ራስ ወልደ ሚካኤል ድዮም ዋላ በዓል ወልወል ድዮም? ኩሎም፣ ኩሎም ክንደይ እወ፣ ባህታ ሓጎስ ወፁ ባህ፣ ያ፣ ብራቮ፣ ምስጢና ክንደይ ተዋጋ። ብረት ኣይነበረን ድዩ? ብምንታይ ድዮም ዝታኾሱ ያ፣ ነይሮም? ብራቮ፣ ጽቡቕ ኣለኻ። ኦኬ፣ ኦኬ፣ ኦኬ። ብምንታይ ይታኾሱ ነይሮም ማለት እዩ? ኣንጻር ጥልያን ድዩ ዋላ ኣንጻር እስኻ ንሓሚድ ድሪስ ዓወተ ተኣምነሉ ዲኻ? ኣንጻር ኩሉ ነገር ማለት እዩ። ሓንሳብ፣ ሓንሳብ፣ እስኻ ንሓሚድ ድሪስ ዓወተ ተኣምነሉ ዲኻ ነይሩ ትብል እስኻ? ኣለዉ ሓደ ሓደ ሰባት ዝብሉ ኣይነበረን፣ ሓሶት እዩ፣ ፊክሽን እዩ። ዛንታ ኣብርሃም። ፋንታዚ ዝብሉ ሰባት ኣለዉ። ንስኻ እንታይ ትብል ንባዕልኻ ንስኻ? ኣብርሃም፣ ሓንሳብ ዓዋተ፣ ሓንሳብ ኤማ እኮ ፊልም ብለካ ኣሎ፣ እንታይ ብለካ ኣሎ መሲልካ? ኣደ ኤርትራ ሲ ሽዱሽተ ደቃ ከፊላ፣ ዘይነብ ግን ክልተ ደቃ ከፊላ ሲ ክተወዳደረን ኣይትኽእልን ኢኻ ብለካ ኣሎ። ተረዲእካ? ስማዕ፣ ኣነ ዝበልኩኻ ሲ ኣደ ሰውራ ሓንቲ ቃል ድያ ገለ እኮ እያ ተዛሪባ። ኣነ ዝበልኩኻ ኣደ ሰውራ ኢሎም ኣቐሚጦም ኣለዉ። ውዕል ጋሽ ፈርካ ስቕ በል፣ ስኻ ምስ ትዛረብ ኣሎ። ኣይጦይ፣ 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 ኣይጦይ። ኣነ ዝበልኩኻ ኣደ ሰውራ ኢሎም ኣቐሚጦም ኣለዉ ነደይ ዘይነብ። ወላ ሓንቲ ጸገም የብለይ ንዓይ። ብጀማራዊ ብረታዊ ቃልሲ ኢሎም ንእድሪስ ዓዋተ ኣቐሚጦም ኣለዉ። ወላ ሓንቲ ጸገም የብለይን ንዓይ። ተረዲእካ ኣሎ ድዩ? ወላ ሓንቲ ጸገም የብለይን። ግን እብለካ ትኣምን ዶ ሓምድ እድሪስ ዓወተ ነይሩ ወይስ ትብል ሓሶት? ሓንሳብ ኣታ ንዓ እሞ ሕራይ ክምልሰልካ ወላ ብዛዕባኡ ጸገም የለን። ኣነ እኮ ኣነ ትኣምነሉ ገለ ምእማን ባይዘወይ እቲ ትግርኛ ንዓኻ ይሕዘልካ እየ ብርሽ ሓወይ። እንታይ ኣሎ መሲልካ? ኣነ ኦርቶዶክስ ሓሶት እዩ። ሓንሳብ ሕራይ ኦርቶዶክስ ተዋህዶ እየ። ኣነ ኣብ ኦርቶዶክስ ተዋህዶ እየ ድኣምን። ኣብ ሰባት ገለ ይኣምን እየ። እያ፣ እጂ እድሪስ ዓዋተ ነይሩ ድዩ ኣይነበረን? እቲኦም ኢንጂነራት ድዮም ዋላ እቶም ፕሮፌሰራት ኣጽኒዖም መጽናዕቲ ገይሮም መጽሓፍ ጽሒፎም ፈቲሾም ብዛዕባኡ ተዛሪቦም ኣለዉ። ተረዲእካ ኣሎ ድዩ? ግን ኣይከመጥ ወላ ሓንቲ ጸገም የብሉን። ይከመጥ ጸገም የብሉን። ንምንታይ ከምኡ ይጽሕፍ እንዳ ሓንሳብ ንምንታይ ይጽሕፉ እንዳ ኢሳያስ ጀማሪ ብረታዊ ቃልሲ ኣደ ሰውራ ገለ ኣነ ይፈልጦ እየ። ጀስት they make ፖለቲካ እዩ እዚ። ፖለቲካ እዩ። ተረዲእካ ኣሎ ድዩ? ንብዙሓን ከመይ ጌርካ ምስቶም ውሕዳን ኣነኣኢስካ ተረዲእካ ኣሎ። ማዕረ ኣምጺኻ ማዕረ ዝበሃል ነገር ኣሎ። ማዕረ ዝበሃል ግን የለን። ኖ ባላንስ ወዲ ዓበይቲ። ኖ ባላንስ ዝበሃል የለን። ሓፍተይ ኣብ ክሳይ ደላ። ሓፍተይ ኣብ ድፋዕ ደላ እኮ። ተረዲእካ ድዩ? ሓፍተይ ኣብ ብረት ሒዛ ደላ። ተን ካልእ እውን ኣይሓዛን ማለት፣ ብፍላይ ኣብዚ ግዜ እዚ ማለት እዩ። እቲ ሓቂ ሲ፣ እቶም ትግርኛ ክስታይ ኣይኮንኩም። ፊሊ፣ ከሕመካ የብሉን እዚ ሓቂ እዩ። ተረዲእካ ድዩ? ኣይትኽፈቱ ሓንሳብ፣ ግን ክርዳእኩም ኣሎ። እስኻ 10 ደቂቕ ንላዕሊ ዛሪብካ ኣለኻ ኤማ ሓወይ፣ ብልቢ። ያ፣ ክጠቓልለልካ ሕጂ ኣብ መወዳእታ ሓንቲ ነገር ክነግረኩም ማለት እዩ። እቲኣ ናይ ምቅትታል ነጊረካ እየ። እታ ናይ ምቅትታል ነጊረካ እየ። ተረዲኣትና። ትግርኛ ንትግርኛ ጥራይ ይቐትል ትኽእል። እዚ ኸዓ ኣብለካ፣ እዚ ሓንሳብ እቲ ጎስጓስ እቶም በለፀኛታት ነዚ መንእሰይ ብዋልታ ዶ ብብርጌድ ንሓመዱ ዶ ብገለ ዶ ብገለ እንዳበሉ ኮለል ዘብልዎ ዘለዉ እዚኦም ገንዘቦም ክሳብ ድወስዱ ድዮም ዋላ ገለ ኩሉ ነገሮም ክሳብ ድገብሩ ተረዲእካ ኣሎ። ኣየዕርፉልን እዮም። ነዚ መንእሰይ እዚ ክሳብ ዘይለበመ፣ ክሳብ ዘይተረድኦ፣ ክሳብ ኣብዚ ትዕቅቦ፣ ኣብዚ ድፈርስ ስልጣን የለን ወዲ ዓበይቲ። ኣብ ኤሮጳ ንኢሳያስ ድፈርስ ዳስ የብሉን። ታንኪ የብሉ፣ ባንኪ የብሉ፣ ስልጣን የለን ኣብዚ ኤሮጳ። ወላ ሓንቲ ነገር የለን። ስልጣን ኣብ ዓዲ ደሎ፣ ባንኪ ኣብ ዓዲ ደሎ፣ ሰራዊት ኣብ ዓዲ ደሎ፣ ኩሉ ነገር ኣብ ዓዲ ደሎ። ሎሚ ሓዉ ዝቐትል ደሎ ብለካ ኣለኹ። ሓንቲ መንገብገቡ ይቆርጽ ከም ደሎ ገይሩ ሕሰባ። ሎሚ ንሓዉ ካራ ገይሩ ድዩ፣ ብእምኒ ገይሩ ድዩ፣ ብገለ ገይሩ ዝቐትሎ ዘሎ እብለካ ኣለኹ። ሓንቲ መንገብገቡ ይቆርጽ ከም ዘሎ ገይሩ ሕሰብ። ብሓንቲ መንገብገብካ ኣይትነፍርን ኢኻ። ተረዲእካ ድዩ? እታ ተረፈትካ ሓንቲ መንገብገባ፣ እዚ ሎሚ ሓዉ ድዕቅብ ደሎ፣ እዚ ሎሚ ኣብ ኤሮጳ ኮይኑ ዝመሃር ደሎ፣ እዚ ሎሚ ሓይሉ ዝዕቅብ ዘሎ፣ ገንዘቡ ኢኮኖሚ ዝገብር ዘሎ፣ ክቆርጻ እዩ ነታ ተረፈት መንገብገብካ ጽባሕ ንግሆ። ተረዲእካ ድዩ? ክቆርጻ እዩ። ሕጂ ኣብዚ ድዕቀብ ነገር ወላ ሓደ የለን። ከምቲ ድበልኩኻ ሓንቲ ወይ ኣብ ስደት ትዕቅቦ የለን ኢለካ ምሾ፣ ናይ ኢሳያስ ዝፈርስ ዳስ የለን። ቅድሚ 8 ዓመት ኣብታ ናይ ምጅማር ብረታዊ ቃልሲ ኣብ መዓልቲ ናጽነት ጥራይ ጓይላ ነይሩ። ኣብዚ ዝሓለፈ 2 ዓመት ግን ነዚ ደንበ ተቃውሞ ኢሳያስ ከም ድዝውሮ፣ ኢሳያስ እንታይ ገይሩ? በቃ እንታይ ክብለካ፣ ወርሒ ወርሒ ጓይላ ገብር፣ ወርሒ ወርሒ። እዚኦም ከዓ ወርሒ ወርሒ ከፍርሱ ከዱ ማለት እዩ። ነዚ ደንበ ተቃውሞ ባዕሉ ኣጀንዳ ድቦ ኢሳያስ። እቲ ወርሒ ወርሒ ዳስ ተኽሉ፣ እቲኦም ከዓ ወርሒ ወርሒ ዳስ ከፍርሱ ይኸዱ። ኣብቲ ሕብረተሰብ ትግርኛ እንታይ ንምግባር እዩ? ንምምቅቃል እዩ። ትግርኛ ሓደ ተመጺኡ፣ እቲ ካልእ እውን ብሰላም ከም ዝነብር ኣነ ፈልጥ እየ። ንልኩሞም ኢና ድልና እኳ ንዖም። ዋላ ንዖም ንሕና ኢና ንልኮም እኮ። ግን እሶም ኣብ ደለዎ ዓዲ ይፈልጡ እዮም። ኣብቲ ደለዎ ዓዲ እቶም ካልኦት ብሄራት እንታይ ይገብሩ፣ እንታይ ተገይሮም እዮም ክዓብዩ ዝኽእሉ፣ እንታይ ተገይሮም እዮም ብኢኮኖሚ ክዓብዩ ዝኽእሉ፣ እንታይ ተገይሮም እዮም ብፍልጠት ክዓብዩ ዝኽእሉ፣ ኣብ ዘለዎ ዓዲ፣ ኣብ ዓዲ ዓረብ ይኹን፣ ኣብ ኤሮጳ ይኹን፣ ኣብ ካናዳ ይኹን፣ ኣብ ኣሜሪካ፣ they know it. They are smart mind ማለት እዩ። እስኻ ግን ኣብዚ ነንባዕልና። ስለዚ thank you፣ ሚት ክገብራ እያ ኣነ። ነቶም ካልእ ክኾን thank you ደቂ ዓበይቲ። Thank you። የቐንየለይ። የሕዝን ስለ ዝኾነ መሪር ሓቂ ወሓጦ። ሕጂ ኖርማል፣ ሳይሞን፣ እስኻ ኣለኻ ኣብ ሪጋ፣ ግን እዚ ሓውና ዮናስ ዓንቶ ኣውፅኤ ነይረ። ሕጂ ኖርማል ናብ ዮናስ እያ ተሕሊፉካ ናባኻ ከዓ ተሰምዖ። ዮናስ ኣለኻ ዶ? ስማዕ ኣለኻ? ኣለኹ፣ ኣለኹ። ኣሕልፎ ደሓን። ተዛረብ ሲሞን። ኦኬ። ሓደ ሓሳብ ስለ ዘለኩም ኩሉ ሓደ እዩ። Thank you, thank you guys. ብጣዕሚ ብጣዕሚ ጽፉፍ ሓሳብ ማሓወይ። ምናልባት ኣብቲ ናይ ክስታይ ዘይከንሰማማዕ ንኽእል ኢና፣ ምናልባት ኣይፈልጠካን እየ ማለት እየ ኣብቲ ናትካ ኣካይዳ። ግን ብጣዕሚ ብሱል ሓሳብን ድወሓጥን ደይወሓጥ እንተኮይኑ ዝስተ ድውሰኸሉን ሓሳብ ተዛሪብካ ናይ ብሓቂ ከድንቐካ ይደሊ። ኣብዛ ናይ ጉዳይ እድሪስ ዓዋተ ግን ሓንቲ ጽፍፍቲ ሕቶ ክንሓተኩም፣ ድምልስ ሰብ እንተሃሊኻ ብጽፍፍቲ ገይሩ ክምልሰልና። ንሕናቶም ካብ 1941 ዝጀመሩ ኣቦታትና ሰውራ ዓዶምን ዓዲ ኣቦኦምን ክንነግረኩም ኢና። ናይ እድሪስ ዓዋተ ዓዱን ዓዲ ኣቦኡን ስድርኡን ተነጊርኩምና ሓወልቲ ክንውስኸሉ በዛ ዓዲ ቀይሕ ከባቢ ከማነይ። ካልኣይ ተኩስዋ ገለ ሱዳን ከይዱ ገለ እንድያ ተሓክያ ከምኡ እያ እታ ክስታይ ማለት እየ እምበር ዝሓደረ ጸባ ሰትዩ ሞይቱ እያ ትብል። ኣብ ሓምሻይ ክፍሊ ዝተምሃርናያ ኩላትና ኣብርሃም ምናልባት ኣይነበርካን ከይትኸውን ኣብ ኤርትራ ኣብ ሓምሻይ ክፍሊ ከምኣ ተማሂርና። እሱ ዝሓደረ ጸባ ሰትዩ ሞይቱ ገለ ደሓን እዩ። ብዝኾነ ኣቦታትና ናይ ቀደም ጀመርቲ እዮም። ግን ሓንሳብ ኣብዛ ክሓተካ ሳይሞን ሓወይ፣ ኦኬ፣ ጽቡቅ ዘረባ ኣብዛ ሓንሳብ ተፈታዊ ተሰሚዕካዮ ምናልባሽ ተፈታዊ ኣምፂኡ ነይሩ ንሓደ ኣቦና ዓቢ ሰብኣይ ኣምፂኦም ነይሮም። እሱ ሓሚድ እድሪስ ዓወተ ብዓይኑ ዝረኣዮ ብኣካል ዝፈልጦ ሰብኣይ ሪሓ ነርካ እቲያ መደብ። መን እዩ? ኣብ ናይ ተፈታዊ ቶክ ሾው መፂኡ ነይሩ ሓደ ዓብዪ ሰብኣይ፣ ዓብዪ ሰብኣይ መፂኦም ነይሮም። በቃ ብኣካል ዝፈልጦ እየ ንሓሚድ እድሪስ ዓወተ ታሪክ ዛንታ ነግር ነይሩ። ብኣካል ብዓይኑ ዝረኣዮ ሰብ እዩ ነይሩ። ምስ እድሪስ ዓወተ? እወ ብዓይኑ ዝፈልጦ ብኣካል ብሓቂ ነይሩ። ግን እሱ እንታይ ኢሉ እቲ ናቶ ሓዉ እዩ ወይ ገለ ቤተሰቡ እዩ ጀሚርዋ እታ ነገር። እወ ጀነራል ስብሓት ኤፍሬም ከዓሲ 1961 ነይሩ እዩ። ጀነራል ስብሓት ኤፍሬም ምናልባት ወዲ 10 ገለመለ ዓመት ቆልዓ ኸውን እምበር ስእሊ ከማን ኣላቶ ነይሩ እንዲፍታ ግዜ እቲኣ። እድሪስ ዓዋተ ዝበሃል ሰብ ፅንጭዋ ኢልና ባዕሉ። ሓሲ ጀነራል ስብሓት ኤፍሬም ሓሲ ነይሩ እዩ ሓሚድ እድሪስ ዓወተ። ተኾይኖም እንዲኣስርዎ ጀነራል እንዲ ከመይ ኣነ ክነግረካ ሓሚድ እድሪስ ዓወተ ስማዓኒ ክነግረካ ሓሚድ እድሪስ ዓወተ ትግረ እዩ፣ ወዲ በለው እዩ። ናቱ ከዓ መበቆሉ ካብ ሓወንታይ እዩ ዝውለድ። ሓወንታይ ዝበሃል ንዑ ወሊድዎ። እዚኦም ሃ ካብ ኣኮሎ ጉዛይ ዝወረዱ ደቂ መሓመድ ፃዕዳ ናብ እቲ መሬት ናብ ጋሽ ዝወረዱ ኣለዉ። ደቂ መሓመድ ፃዕዳ ኣብ ኣርባዕተ ኣስመራ፣ ኣብ ቤት ማሃ፣ ኣብ ባፅዕ ሕርጎጎ፣ ኣብ ኩሉ ኤርትራ እዮም ዘለዉ። እዚኦም ደቂ በለው ኮለው ሓንሳብ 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 ደቂ በለው ኮለው ዝበሃሉ ጥንታውያን ደቂ መሬት እዮም እዚኦም። እስኻ ታሪክ ትፈልጥ እንተኮይንካ ተመሃር፣ ሕተት፣ ፍለጥ። ረዲካ? ሕጂ እዚኦም በለው ኮለው ዝበሃሉ መጀመርታ ኣብኡ ዝነበሩ ሓሚድ እድሪስ ዓወተ ካብኦም እዩ ዝውለድ። ወዲ በለው እዩ። ኣርባዕተ ነጥቢ። ኣብርሂም። ወዲ ሓወንታይ። ኣብርሃም። ንዓይ ሓወበይ እዩ ብፅሓኒ ክነግረካ። ክነግረካ እንተ ኣብርሃም ዓሊ። ስለዚ እዚኦም ትብሉ ሓሚድ እድሪስ ዓወተ ኣይነበረን ገለ ትብሉ ሰባት ኣነ ብምንም ተኣምር ንዓኹም ኣይድግፈኩምን እየ። ኣብርሃም ደሓን ደሓን ኣብርሃም ኣወይ እንታይ መሲልካ ኣብርሃም? ኣድሓነ ትፈልጣ እንዲኻ ኣብርሃም? ኣምፃልካ ኣነ ደሓን ኣነ ቀስ ደሓን ሳይሞን ሓወይ ብታሕቲ ክረህበካ እየ፣ ቀስ ኢለ ኩሉ ኣምፃልካ እየ። ንእግረ መገድና ኩለኻ ኣምፃልካ እየ ደሓን ኣብርሃም ሓወይ ኣድሓነ ትፈልጣ ዶ? መጀመርያ ሞኒካ። እወ፣ ሓንሳብ ጽንሕ ድሒን። ሄለን ሳዕበን ትነግረ። ኣድሓነት ኣብርሃም። መጀመርያ ሞኒካ። እወ ፈልጣ እየ ኣድሓነት። ሕጂ ኣዱሊና። ሲሞ እንታይ መሲልካ ክጨርም ከሎ ነቲ ታሪክ ብሎ እዩ። ጽባሕ ንግሆ ማይ ሰትዩ ምስ ረኸብካዮ ግን እወ እድሪስ ዓወተ ከምዚ ገይሩ ገለ ኢሉ ተሓቂ ኩሉ ነገርካ። ግን ሕጂ የጭርምዎ እዮም ተረዲካ። ምሽ ቀደም ኣቦታትና ገለ እትዮም እወ እዚኣ ሰሚዐ ሰብ ሃማን ንዓይ ኮማ ሒኮምኒ እዮም። ሳይሞን ምስ ሰተየ ወያነ እዩ ዝብል፣ ማይ ሰትዩ ከዓ ሻዕብያ እዩ ዝብል ገለ ሰሚዐ። ሰብኣይ ሰብኣይ ካብ ሞኒካ ኣትዩኒ እዚ ኢንፎርሜሽን ኣትዩኒ። ሓንሳብ ኣብለል ሓንሳብ እስኪ ኣብለል። ሓንሳብ ጋሽ ባርካ ሓንሳብ። ኣብለል ሓንሳብ። ሕጂ ኣድሒን ከምኡ ኢሎም ሰባት ብልቢ ኣነ ይፈልጥኒ እየ ከምኡ ኢሎም ኣድሒን ተረጋጉ እንዶ እቲ ምስጢር ተሓቂ ክወፅእ ኣሎ። ክንዛረብ ናተይ ታይም እኮ እዩ። ኦኬ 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 ደሓን ሽዑ ናይ ሓሚድ እድሪስ ዓወት ሕለፋ እስኪ ሕለፋ እታ ናይ ሓሚድ እድሪስ ዓወት ሕለፋ ፕሊዝ። ሓሊፍና ኣበይ ዘሎ ጀልጀል በቃ ሕጂ ናብ ካልእ እቶ። ኦኬ። ኣበይ ዘሎ ጀልጀል ትርኢ ኣለኻ ንበዓል። ሚት እንደግበራ ተቆልዓ። ሕማቅ ኣይኮንኩን ማለት እዩ ሳይሞን ሓወይ። ምልሻ ቢራ እሞ ጀልጀል ማለት ሓሚድ እድሪስ ዓወተ እዚ እኮ ዘለና ኣይማዓርከ እባ መን ኢኻ?